ሕጂ እሰያስ ኣፈወርቂ ምስቶም ሸውዓተ ከሎ ንዓይ ምዕባየይ ብርሃነ ሓወይ ነይሩ። እሰያስ ክወርድ ክምስሑ ክበልዑ ክድረሩ ከለዉ ብርሃነይ ዕያውትኻ በል ሕዘን ሕጂ ኸዓ ከይጸድፋ እዮም ዝብልዎ። ዕያውትኻ ሕጂ ኸዓ ከይጸድፋ ሕዘን። እንታይ እዩ ትርጉም? ንሕና እኮ ተጋደልቲ ኢና፣ ንሕና እኮ ሻዕብያ ኢና ይብላ። ኦ ደሓን ጓለይ ኩልኹም ተደናግሩ። እዚ ጥበይ መርኣይኒ፣ ኣነ እኳ ጓል ኣንስተይቲ ኣጥባተይ መርኣይኒ ይብላ። ሕጂ ንክትኣምነኒ ብርሃነ እንታይ እዩ ትገብር? ነተን ኣሓና ኣሰሮም ንኸይረአ ኣብሊዑ ኣስትዩ ጸብኦም ብርኩታ ለግዖም ምስ ኣብልዖም ኣብ ጭረአን ሰራው እዩ ዝኣስረን። ነተን ከብቲ። ነተን ከብቲ። ርጋጾም ክድምስስኦ። ነቶም መሪሕነት በዓል ወዲ ኣፈወርቂ ከይረአ። እወ ከይረአ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ኣለኹም? ከም መቐጸልታ ናይቲ ብዝተፈላለዩ ትሕዝቶታት እንመጸኩም፣ ሎሚ እውን ኣብ ሓደ ፍልይ ዝበለ ታሪኻዊ ዛዕባን ምስ ሓደ ፍሉይ ጋሻን ኢና መጺና ዘለና። ንዝያዳ ትሕዝቶ እቲ ታሪኽን ጋሻና እውን መን ምዃናን ባዕላ ብምሕባር ክትኣቱ እያ። ግን ከም መእተዊ ጓል ደንደን ኢልና እውን ተእተናያ ሓደ ውክልናዊ ዛዕባ ናታ እዩ። ብዝኾነ ብቐጥታ ናብ ጋሻና ከብለኩም ክቡራትና። ጋሻና ፈለማ እንኳ ደሓን መጻኺ። እግዚኣብሔር ይመስገን። እሞ ንተኸታተልትና ተላለዮም፣ ፈለማ ምሉእ ስምክን ድሕረ ባይታኽን። ሕራይ። ቀዳምነት ነዚ ዕድመ እዚ ሂብኩም እንደኽበርኩምኒ ኣሕዋተይ ደቀይ የቐንየለይ። ኣነ ኸኣ ኣብርሀት ተስፋይ እየ ዝበሃል። ተወሊደ ዝዓበኹ ኣብ ካርነሽም፣ ደሓን ዝኾነ መነባብሮ ዝነበርኩ፣ ዝወጻእኩሉ ንገድሊ 82 ወርሒ 2 ዕለት 2 ወጺኤ ተሰሊፈ ማለት እዩ ንሜዳ። ኣብ ውሽጢ ተሰለፍኩሉ ኮይኑ ኣብ ሓስታ ታዕሊም ፈጺመ፣ ናይ ክልተ ቅነ ታዕሊም እዩ ነይሩ፣ ሕጽር ዝበለ ምስ ሻድሻይ ወራር። እዋ። ሻድሻይ ወራር ስለ ዝኾነ ኣብ ቦትኦም ኮይኖም ታዕሊም ስለ ዝበሉና ጽቡቕ ውጽኢት እየ ረኺበሉ። ኣሃደይ እውን ጽቡቕ ገይራ ዓሊምሃኒ እያ፣ እንዳ 52፣ ክፍለ ሰራዊት 52 እያ ነይራ። ጽቡቕ ገይሮም ተቐቢሎምኒ፣ ጽቡቕ ገይረ ከዓ ተዓሊመ ማለት እዩ። ኣብ ኣሃደይ ተዓለምኮ እዩ እቲ ኣዝዩ ንዓይ ዘጽንዓንን ዘኽብረንን ዘበርትዓንን። መሓዙት እተን ደቂ ኣንስትዮ ይኹና ደቂ ተባዕትዮ ይኹና ካብ ዓቕመይ ንላዕሊ ጎስጓስ ዝገበሩለይ፣ ንኽብርትዕ ዝገበሩኒ። በራና ኣብ ሓፋሽ ውድባት ኣይተወደብኩን፣ ቆልዓ እየ ነይረ። ጓል ክንደይ ዓመት ወጺኺ? ጓል 13 እየ ኢሉኒ እቲ ጀማሂር፣ ኣነ ግን 15 እየ ኢለዮም። መታን ክስለፍ ድሌት ስለ ዝነበረኒ። ቅያር ናይ ሓወይ ስለ ዝወጻኹ። ሓደ ኸኣ መነባብሮ ኸኣ ምስቲ ናይ ጸላኢ ዝነበረሉ ኸኣ ከቢድ ጾር እዩ ነይሩ። ወፊሩ ሰብ ዘይምለሰሉ። ሓደ ጋሻ መጺኡ ካብ ኣስመራ መጺኡ ትፈልጠና ዲኻ ኢሎም፣ ብድሕሪ ገዛና ሚኪኤል ሓምለ እያ ነይራ። ኣይፈልጠኩምን እየ ኢልዎም። የማነ መን ኢሉ ወደይ? የማነ ሻሓቕሊ ኢልዎ። ብጥይት ሃሪሞሞ። ኣቦይ ቀሺ ቀሺ ሰሎሙን ክቕድስ ሓዲሩ፣ ኣድጊ ከፋንዉ ውጹእ ምስ በለ በታ ድሕሪ ገዛና ከም ኣጸግዕ ኣቢሎሞ። ንሓደ መንእሰይ ካብ ማደርሆ ዝመጸ እውን ኣጸጊዖሞ። ድሕሪ እዚ ምንባር ኣየድልን ኢለ ከኣ ወጺኤ ማለት እዩ። እቲ ምረት መግዛእቲ ይውጽእኪ? እወ፣ እቲ መግዛእቲ ይውጽእኒ ንዓይ። እቲ መግዛእቲ ዝነበረ ንኽምለስ ኢለ ይወጻኹ። ዋላ ከምቶም ሃዲሞም ዝምለሱስ ኣይተመለስኩን። ትናፍቕ ኢኻ ስድራኻ፣ ትጠዓስ ኢኻ። ንኽጠዓስ ግን ድሌት ኣይነበረንን። ጽቡቕ ከኣ ተቐቢሉኒ ህዝባዊ ግንባር። በየን ወጺኺ ክትስለፊ ከለኺ? ኣነ ክስለፍ ከለኹ ብባሕሪ ገይረ ወሪደ ብዊና፣ ብዊና ገይረ፣ ካብ ዊና ኣደይ መጺኣ ኣብዚኣ ተበኺያ ክምለስ ኢለዮም፣ ካብ ዓዲ ዓናን ኣደይቦምኒ ሓዲሮም። ካብ ዓዲ ዓናን ንፍሸይ ደይበ። ኣብ ፍሸይ እውን ጸላኢ መጺና፣ ብእንዳ ትልንቲ እንዳ ሰርጌንቲ ዝበሃል ሃዲምና፣ መሊሽና ኣብታ ዝነበርናያ ተመሊሽና፣ ጸላኢ ምስ ተመለሰ ተመሊሽና። ብኣ ጌርና ብበዓል ጎዳጉዲ፣ ብበዓል ምለዛናይ፣ ብበዓል ጽርግያ ከረን በቲኽና ኢና ሰጊርና ንሳሕል ወሪድና ማለት እዩ። ሽዑ ሓስታ ተዓሊምኩም? ኣብቲ ጉዕዞ ጽቡቕ ነይሩ፣ ቁሩብ ድኻም ይስምዓኒ ነይሩ። ይሕንጉሩኒ ነይሮም እቶም ምሳና ዝኸዱ ተሰዊኦም። በዓል ካሕሳይ ህፍትኪኤል ጅግና ዝኾነ ተሰዊኡ፣ ሳሙኤል ዘርኣይ ተሰዊኡ፣ ንዓይ ሓንጊሮም ዝኸዱ ነበሩ እዮም እዚኦም። እቶም ብርቱዓት ንፉዓት ተሪፎም እዮም ንሳቶም። ተሰዊኦም? ተሰዊኦም። ናጽነት ኣይረኣዩን? ኣይረኣዩን። ድሕሪ ታዕሊም ናበይ ኣበልኪ? ድሕሪ ታዕሊም ጸላኢ መጺኡ ተባሂሉ ንናቕፋ መጺእና፣ ቡምባታት ሳንጣ መሊእና። ምስቲ ናይ ሻድሻይ ወራር ነበረ፣ ግን ፈሺሉ። እቲ ጸላኢ ዝደርበዮ ሑጻ እዩ ነይሩ፣ ጃንጥላ ዝረብሕ ንብረት ኣይነበረ። ጃንጥላ እዩ ነይሩ። ኣብኡ ከለና ግን ኣሃዱና ኣቲና። ናህና ግንባር ናቕፋ እያ ነይራ። እንዳ ክንደይ ኣሃዱ? መንደዓት እያ ጸኒሓትኒ። እንዳ ክንደይ ኣሃዱ? እንዳ 52። ካልኣይቲ ቦጦለኒ በዓል ወዲ ሊቀ፣ በዓል ወዲ ኣስረስ እዮም ጸኒሖምኒ። ደሓር ከማን ድሕር ቅያር ናይ ወዲ ኣስረስ ዓፋን፣ እዚ ሕጂ ዓሰብ ዘሎ ዓፋን ነይሩ ማለት እዩ። ኣብርሃም ዓንዶም። እወ፣ ኣብርሃም ዓንዶም፣ ወዲ ዓንዶም፣ እወ፣ ወዲ ዓንዶም ዛግር። እሱ እዩ ነይሩ። ካብኡ ንሕና ንቮሊቦል ኣቲና። ኣብ ቮሊቦል ጽቡቅ ቀኒና፣ ምስ ቀኒና ግን ምስ ምድፍፋእ ናይቲ ድፋዓት ምስሓሓብ፣ ሳልሰይቲ ሓይሊ ናብኡ ክትተርፍ፣ ካልኣይቲ ሓይሊ፣ ቀዳመይቲ ሓይሊ ናብኡ ክትተርፍ፣ ሳልሰይቲ ሓይሊ ንሓኹምሽቲ ወሪዳ፣ ጎልጎል ናሮ ወሪዳ። ካብ ጎልጎል ናሮ ሳልሰይቲ ጋን ሓይሊ ከኣኒ ልዕሌና ኣብቲ ናይ ኩባንያ ደይባ። ኣብኡ እውን ኔርና፣ ንጎልጎል ናሮ ብሮርንዲ ብገለመለ ንሕልዎ ኔርና። ካብኡ ተመሊስና ካልኦት ኣሃድታት ምድፍፋእ ተገይሩ ደንደን ደይብና ማለት እዩ። እዋ። ኣብ ደንደን ከኣ ጽቡቕ ኔርና ማለት እዩ። ጽቡቕ ተቐቢልና። እምባ ደንደን ኔርኪ? እምባ ደንደን ኔርና፣ ጽቡቕ ኔርና። ኣብ ደንደን ናይ መጀመርታ ኲናት ዝኣተኽዋ ደንደን እያ። ደንደን መጀመርያ ኲናት ምስ ኣተኹ፣ ከም መናውራ ናይ ፋርኔሎ ኢና ኣቲናያ። ከም መናውራ ናይ ፋርኔሎ ምስ ኣተናያ፣ ንዓይ እኳ እቶም ብጾተይ ክኣልዩ ዝሰደለዩ፣ ድሕሪት ክትተርፊ፣ ቀዳማይ ሃጃሚ ሃይለ ማንጁስ ኢሎምና፣ ሃይለ ማንጁስ ይኣቱ፣ እኔ ዝኣቱ ኢለ ኣትየ። ኣብቲ ዝኣተናዮ ውጽኢት እውን ጽቡቕ ተሳቲፍና ማለት እዩ። ክንሳተፍ ከለና ሕጂ ብኡ፣ ኣብቲ ክበልዕኦ ከለዋ እቲ መግበን ሞርታር ደብዲብወን ነይሩ፣ ናህና ደብዳብ ደብዲብወን ሞርታር። ምስ ኮሸረአን ኮላ፣ ምስ እንጀረአን ኮላ፣ ኣብኡ ተደብዲበን ተረፍሪፈን እየን። እታ ቦታ ግን፣ እታ ጓል ደንደን ጽንዕቲ እያ። ከም ምጽናዕ ጽንዕቲ እያ፣ ንክደይ ሰብ ዝሐለለት እያ። ኣኸረቱ ግን፣ ቡምባታት ሒዙ ኣብ ድፋዕ ዝነበረ ዋርድያ ነበረ፣ ቀዳማይ ዋርድያ፣ ከቕርበና ኣይከኣለን። ዳርጋ ካሴታት መሊኡ እዩ ምስኡ ቡምባ ቀሪቡ። መሓሪ ዝብሎ ብርቱዕ ወዲ ሂናይ ዝብሎ ወዲ ደቀምሓረ ንፉዕ እዩ፣ ነዊሕ እዩ። ስቕ በሊ፣ ኣነ ክኣትዋ እየ ባዕለይ ይብለኒ። ምስኡ እየ ተጸጊዐ ዘለኹ። ከምዚኣ ገይሩ ወርዊሩ በቲ ነዊሕ ኢዱ፣ እዛ ቡምባ ኣብታ ጉድጓደን ኣእትወለን፣ ኣብታ መታኳሲተን፣ እታ ሒዝዋ ዝጸንሐ። ኣጨኒቑና እዩ ጸኒሑ። ቡምባታት ተባሪዑ፣ ንሱ ናብኡ ክሓርር ጀሚሩ፣ እቲ ድፋዕ ክፈርስ ጀሚሩ። ጉያ ኮይኑ ሽዑ ንእግርኻ። ቁሩብ ኣድሓኖም ተሃሪምና፣ ኣድሓኖም ኣብዚኣ ንእሽተይ በርቅሕ ምስ በለ፣ ብእግርኻ ትከይድ ዝያዳ ደይ ግርናብያ ኢልናዮ፣ ኣይተመልሰን ግን፣ ብኣ ገይሩ ተሰዊኡ፣ ኣብ ሕማቕ ቦታ ግዲ ኮይኑ ኣብዚኣ ግርናብያ ትመስል ነይሩ፣ ተሰዊኡ ንሱ። ካብኡ ንቕጽል ንቕጽል ምስ ነበርና፣ ኣነ ማይ ጸሚኤ ኢለዮ ንወዲ ኣርኣያ መራሕ መስርዐይ ነይሩ። ማይ ጸሚእኺ ኣብቲ ገዝአን እስከ ረኣይ ማይ ኢሉኒ ርእየ፣ ሽኮር ጸኒሕኒ። ሽኮር ጥራይ ጸኒሕኒ ኢለ ኣይተደሃልኩን። ኣንሶላ ናተን ረኺበ፣ እቲ ቴርኖ ሽኮር ገምጢለ ትሕቲ ዕጥቀይ ተዓጢቐዮ። ንምንታይ? ንመስርዐይ ማይ ሽኮር ከስቲ፣ ምጸይ ዘይፈለጥኩ። ማይ ሽኮር እየ ረኺበ እምበር ኣይረኸብኩን። ሰልኮ ረኣይልኒ። ምስ ኣተኹ ኣብቲ ካልኣይ ድፋዕ ኣምሓራይ ኣብኡ ጸኒሕኒ። ኣብ ውሽጢ ድፋዕ? ኣብ ውሽጢ ጸኒሕኒ ኣምሓራይ፣ ኣብታ ገዛ። ኣይዞ፣ ኣይዞ፣ የጎረምሳ ጎበዝ፣ የልጀ ገረድ ገለ ኢሉኒ። ኣነ ኣይፈልጦን እየ፣ እቲ ኣምሓርኛ ቋንቋ ኣይሕዞን እየ። እወ፣ ዋላ እኳ ኣብቲ ደሓን ዝኾነ መንብሮ እንተነበረ ኣቦይ፣ ትምህርቲ ይረኸብኩን ብሰንኪ መግዛእቲ ኣይነበረንን። ከኣ እቲ ቋንቋታት ይፈልጦን እየ ነይረ። ካብኡ ሕጂ እዚ ሰብ እዚ ንዓይ ኣውፅኤዮ፣ ኣብ ኣፍ ደገ ደርቢዎ ዕጥቁ፣ ሰለስተ ስጉምቲ ንቅድሚት ቀጽል ኢለዮ፣ ቀጺሉ፣ ጫማኻ ኣውፂኻ ደርቢ፣ ደርቢኻ፣ ኣርባዕተ ስጉምቲ ንቅድሚት ቀጽል ኢለዮ፣ ቀጺሉ፣ ድሕሪ ኣርባዕተ ስጉምቲ ምስ ቀጸለ፣ ኣብኣ ጸጊዐዮ፣ ቴድሮስ ዝብሎ፣ ወዲ ግን ዝብሎ ሕጂ ወዲ ኣርባዕተ ኣስመራ ኣሎ፣ ኣይተሰወን፣ ኣትዩ ኣሎ፣ መራሕ ጋንታ እዩ ዝነበረ። ክልተ ሓንቲ ጸሊእዋ ነበረት መኣዛ ሽማ፣ ሓንቲ ኸኣ ናይ ወያነ ነይረን፣ ምስኡ ነይረን። ሕጂ እዚኤን፣ እንታይ ተሓሒዝክልን? እዚ ኣምሓራይ ተማሪኸዮ እንሀልካ ኣብዚ ብሎ፣ እሞ ክትሕዝዮ ኢኺ፣ ኣይሕዞን እየ፣ ኣነ ኣይሕዞን እየ፣ እዘን ምሳኻ ዘለዋ ግን ዓቕመን ክሕዝኦ ክእላ እየን። ኣነ ክቕጽል እየ፣ ኣብ በዓል ወዲ ኣርኣያ ዘሎ መደበይ ምስኦም እየ ዝኸይድ ብሎ ማለት እዩ። ምስቶም ኣጥቃዕቲ? ምስቶም ኣጥቃዕቲ ቀዳመይቲ ሃጃሞት ይኸይድ ማለት እዩ። ከይድና ብድሕሪኡ ምሩኽ ኣይሓዝናን፣ እንደገና ኣቑሑት ቦጦሎኒ ምልእቲ ተገዲማ ኣቑሑት ከተውፅእ፣ ብርቱዕ ኣቑሑት ተረኺቡ፣ ኣፅዋር ማለት እዩ። ኣፅዋር ይኹን ዋላ ዝኾነ ይኹን ዝተረኺበ እዩ ካብኡ። ንዕኡ ከነውፅእ እዛ ግድጊዳ ዘላ ታህሰስ እስኺ ክትኣትውያ ኢኺ፣ ጠጠው ኢልኪ ከኣ ትቋፀሪ ኢኺ እስካዕ ፍርቂ ለይቲ። ድምፀን እንዳሰማዕኺ ተኸታተሊ፣ እንተ ደኣ መፂአናኺ ተኩሲ ኢሎምኒ። ኣብ ጥቓይ ክቐርባ ስለ ደለይኹን ግን ቡምባይ ኣብ ኢደይ ሒዘ ስቕ ኢለ እፅበ ነይረ። ሕጂ ኣብታ ብርኽ ዝበለት ናተይ ታህሰስ እያ። ናይ ኣረጋይ ከምዚኣ ዝበለት ድፋዕ ነይራ። ኣብታ ድፋዕ ኮይኑ ኣረጋይ ሕጂ ከምዚኣ ኢሉ ቦትኡ ኣይኮነትን። መድፈዓጂ ማሽን ጋን እዩ ምስ ኮማንዲስ። ኣረጋይ ተሰዊኡ ኮማንዲስ ኣሎ። ሕጂ እታ ድፋዕ ከምዚኣ ምስ በለ ናይ ባህርያዊ ድፋዕ ብእምኒ ተኾነት ከምዚ መደብ ትመስል ኮይና፣ እዚ ኸኣ ብርኽ ዝበለ ኮይኑ ልምጽ ዝበለት እምኒ እያ ነይራ። እታ ካላሽን ናተይ ኮነትን ሓባር ጸኒሓታ። ሕጂ ሰን ትኩሳ ክፍትሻ እየን ክድይባ ደልየን ይፍትሻ ነይረን። እንዳፈተሻ ከለዋ ሽዒ ምስ ተኮሳ እቲ ቦትአን ስለ ትፈልጥኦ ነታ እምኒ ሃርምኣ። ንሱ ኸኣ እታ እምኒ ሃሪመንኣ ክንዲ ትቆጻጸር መልሲ ናተን ተኩሱ ገድፍ እሞ ሓባሪ ጸኒሓታ ጥይት እታ ቦትኡ ትኸሸፍ ሓባሪ ካብታ ተበገሰታ ይሪኣኣ ሂበን ተገደፋ። ሕጂ ንሱ ርእሱ ኣውጺዋ ስለ ዝጸንሐ ርእሱ ይህርም። ኣበይ ቦታ እዩ እዚ? ኣብ ደንደን። ደንደን ጓል ደንደን ማለት እዩ። ኣብ ጓል ደንደን። ኣብ ደንደን ክንደይ ጸኒሕኺ? ጸኒሕና፣ ሓያለ ጸኒሕና። ዳርጋ ስጋዕ ሰላሕታ ወራር ዝጅመር ሰብኣ ጸኒሕና። ሰላሕታ ወራር ካብ ወሪድና ንናቕፋ ኢና ንወርድ። ትቕይሩ ኣለኹም። ሕጂ ንሳ እታ ቦታ ጣሕሸም ዝሰምዕ ነይረ ክመጻኒ፣ ጣሕሸም ዝጽብየን ነይረ እንዳበልኩ ከለኹ ሽዐይ ኣረጋይ ሽዐይ እምኒ ድርብየሉ ኩነታቱ ክፈልጥ ኢለ መልሲ ክበኒ ይከኣለን። እምኒ ድርብየሉ መልሲ ክበኒ ይከኣለን። ነቲ ቆልዓ ንዓይ ዝከታተል ዘሎ ንዑ እምኒ ድርብየሉ። በለስ የውፊሩ ውዒሉ፣ ደኺሙ ውዒሉ። ንዓሞ ብሎ፣ ኣረጋይ እምኒ ድርብየሉ ስኢነዮ እሞ እስከ ረኣዮ ብሎ። ሽዑ ርእይዎ ኣረጋይ ተሰዊኡ ይብለኒ። ተሰዊእዎ። ብረቱ ዓጢቕካ ኣብኣ ሕዛ፣ እታ ቦታ ሕዛ። እንተመጺአናኻ ቡምባኻ ሒዝካ ብረትካ ሒዝካ ተኩስ ብሎ ማለት እዩ። ኮለ እዩ ነይሩ። ከምኡ ትብሊ ኣለኺ? እወ፣ ኮለ እዩ ነይሩ። መራሒት መስርዕ ዲኺ ዋላ ተራ ኮንኪ ከምኡ? ተራ ሓዳስ እንድየ። እወ። ተራ እየ ዘለኹ። ሕጂ ብኣ እንዳ በሎ እንዳተኸታተለ ከሎ ንኣረጋይ መራሕ መስርዑ ቀዳማይ መስርዕ መኮንን ወታረቀ ንብሎ፣ መኩየ ሽሙ፣ ይመጽእ። ቅድም ናባይ ይመጽእ። ማይ ጸሚእኺ ዲኺ ኣብርሀት ትብለኒ። ማይ እወ ጸሚኤ ይብሎ፣ ስቃጥላ ቀዲዱ የስትየኒ። እዚአን ከኣ ንኣረጋይ ክወስደሉ ይብለኒ። ይፈትዎ እዩ። ንሕና መድፍዓጂ ብሬን ኢና፣ ናይ ብሬን መስርዕ ኢና፣ ካልኣይቲ መስርዕ። ቀዳመይቲ መስርዕ ናይ ማሽንጋን እየን። ሳልሰይቲ መስርዕ ናይ መድፍዓጂ ኣርቢጂ እዮም። ሕጂ ናይ ማሽንጋን እዩ ንሱ፣ ናይ ቀዳመይቲ መስርዕ እዩ። እታ ቦታ ኣቑሑት ከጉዕዙ ዝነበረ እምበር ፊልድ ኣይኮነትን። ጉልባብ ደኣ ይትገብረልካ ነዊሕ ብረት ዝሓዘ እምበር ምሳኻ ክላሽን ኣይሕዝን እዩ። ግን ኣትይዋ ኣረጋይ ኣብኣ ተሰዊኡ ማለት እዩ። ሕጂ ኣረጋይ ደኣ እሞ ተሰዊኡ እዩ፣ እዚ ቆልዓ ኣብኣ ኮፍ ኣቢለዮ ኣለኹ ብሎ። እዋይ ኢሉ ወዲ ኣንፈርፊሩ ከይድ ደሊ። እፈትዎ እዩ፣ ካብ ዓቕሙ ንላዕሊ ንፉዕ እዩ፣ ጅግና እዩ። ሕጂ መሊሹ ንዕኡ ሪኦም ኣቑሑት ምስ ተጋዓዙ ድሕሪ ፍርቂ ለይትን ፈረቓን ንድሕሪት ክንስሕብ ዝተናጽዒቐን መጻ ነይረን። ቦትአን ስለ ዝኾነ ክምለስኦ ንሕና እውን ኮፍ ክንብሎ ንኽእል ኢና። ጓል ደንደን እያ እትው ኢልካያ። ንኽትሕዛ ግን ኣሸጋሪት እያ ነይራ። ካብ መንጎ ናይ ደንደን ናይ ጓል ደንደን ግን ሓሊፍካ ድሕድር ኣሎ ሮንዲ። ናህና ንሓድሮ ሰዓት 4 ከኣ ንቦታና ንምለስ፣ ንደንደን ንምለስ። ምሸት ከኣ ንሓልፋ። ክልተ መራሕቲ መሳርዕ፣ ሓደ መራሕ ጋንታ ይሓልፍ ምሳና። ምስቶም ክልተ ክልተ ዋርድያ ንወጽእ። ኣብ ሰለስተ ጉጅለ ሽዱሽተ ሰብ ዋርድያ። ስጋዕ ሰዓት 4 ኣብኣ እናተበራረየና ንሕሉ ማለት እዩ። ወጋሕታ ማለት ድዩ? እወ፣ ወጋሕታ። ስጋዕ ወጋሕታ ኣብኣ ኢና ንሓድር። ወጋሕታ ሰዓት 4 ግን በቲ ካናለ ጌርና ንቦታና ንምለስ፣ ንደንደን ንምለስ። ኣዕሪፍና ንውዕል ኣብኡ። ምሸት ከኣኒ ሰዓል ዘይብሉ ወይ ከብዱ ዘይሓመመ ሰብ እዩ ዝሓልፍ። ንኻልኣይ ለይቲ ሕጂ ዘይነብ ትሓልፊ ተባሂላ ተጸሊኣሃኒ ትብል፣ ኣነ ክደግም እየ ክሓልፍ እየ ይብሎም ማለት እዩ። ክኸይድ እየ ይብሎም። ሓሊፈ ሕጂ ንሳተን ኣትዮን እየን፣ እቲ ደማረኽናዮ ኣነ ዝሓዝክዎ ኣምሓራይ እሱ ጥራይ ኢና ምሩኽ የብልናን። ቦታ ግን ኣነ ፈንጅሎ መሪሐኩም ክወጽእ ኢሉ መሪሕና፣ ሳንጣ ሰኪምና መሪሕና ይወጽእ፣ መሪሕና ወጽእ። እቲ ምሩኽ ወተሃደር? እቲ ምሩኽ ወተሃደር። እሱ ጥራይ ሓደ ምሩኽ ነይሩ። መኽፈልቲ ከኣ ክልተ ከፊልና፣ ኣድሓኖምና ኣረጋይን ተሰዊኦም ናብኡ። ካብኡ ጸኒሕና ንሓልፍ ነብል ነይርና። ካብኡ መሊስና ናበይ ንወርድ? ካብ ደንደን ንመንጎ ሳርፈር፣ ንመንጎ ደንደንን ንወርድ ሓሊፍካ ትሕደር ቦታ ነይራ። ኣብኣ ምስ ወረድና ንጸንሕ ንጸንሕ ከኣ መሊሾም፣ ንራሕባብ ክትወጹ ኢኹም ተባሂልና። ተባሂልና ኣይኮናን፣ ዕርፍቲ ክትወርዱ ኢኹም ንናቕፋ ኢሎምና። ዕርፍቲ ንወርድ ኣይንገርን እዩ። ዕርፍቲ እቲ ቦታ ኣብታ መስጊድ ንዕርፍ ተበላሽያ ነይራ እታ መስጊድ፣ ተሃራሪማ ነይራ እያ። ኣብኡ ኣዕሪፍና ከኣ ንመሊስና ንራሕባብ ንብገስ፣ ብራሕባብ ንወጽእ ማለት እዩ። ወጺና ኣነ ሽዐይ ምስ ምንታይ ይተርፍ? ምስ ሰብ ኣግማል ኣቑሑት ጽዒንና ንድይብ። ምስ ደየብና ኣቑሑትና እንዳራገፍና ትግረ ነይሮም ከብኪቦምና ዝወጹ ንፉዓት። ጸባ ንህቦም፣ ጸባ በጅቢጆም ገዓት ገይሮም ይበልዑ ነይሮም። ካብኣ ሽዐይ ወራር ናይ ሰላሕታ ይጅምር። ቅድም ውሽጢ ኣቲና ነይርና፣ ካብ ውሽጢ ግን ስሒብና ንድሕሪት ገጽና። እቲ ቦታ ምትእስሳር ስለ ዝኣበየ። ስሒብና ኣብ ሰሓብናዮ ሽዐይ ቦታ ጽቡቕ ቦታ ሒዝና ነይርና። ኣብኣ እውን ዘይተፈልጠ ወራር ሰላሕታ እዩ። እቲ ቦታ ከኣ ንኹላኻ ማዕረ እዩ። ፈንጂ የለን። ትጎዪ ትዘልል ዋላ ሓንቲ ሽግር የለን። 28 መዓልቲ ውግእ ከኣ ኣብኣ ኣካይድና ማለት እዩ። ኣበይ ማለት እዩ? ኣብ ሮራ ኣሕባብ። ሮራ። ሮራ ባቕላ ዝበሃል ምሽ ኣለካ፣ ሓውሲ ከበሳ እዩ ከማን። ራሕባብ እዚ ናይ በዓል ደብረሲና እዩ። በዚ ናይ ዓጎምበሳ ዘሎ እዩ። እሱ ግን ራራ ቦቕላ እዩ፣ ባቕላ እዩ፣ ከምኡ እዩ ዝበሃል። ሮራ ባቕላ። ከምኡ ይመስለኒ ዝበሃል እወኒ። ዳርጋ ከበሳዊ ጠባይ እዩ ዘለዎ። ኩሉ እቲ ንብረቶምሲ ከበሳዊ ጠባይ እዩ ዘለዎ። ዋላ እቲ ዘሎ ናይ ኣዝርእቲ ከም ከበሳ እዩ። ከም ከበሳ። ቀላሚጦስ ከይተረፈ ኣለዎ። ዋላ ኣብቲ ዕትሮኦም፣ ኣብቲ ዕትሮ ናይተን ገባር ባልደንጓ ጸንሓና፣ ስገም ጸንሓና፣ ስርናይ ጸንሓና ነይሩ። ዝፈተሽናዮ ማለት እዩ። ካብኡ እታ ቦታና ዝሓዝናያ፣ እታ ናተይ ቦታ፣ ካልእ እኳ መዕቆቢ ይሰርሑን፣ ንዓይ ግን ሰሪሖምለይ ነይሮም። እዋ። ካናለ ገይሮም ንእሽተይ ቦታ ዓቢ ጸድፊ ነይሩ፣ ገደል ነይርዎ። ብጎኒ ክሃርሞ እንከሎ ብጎኒ እየ ዝሃርመሎም ነይረ። ብጎኒ ይሃርም፣ ብጎኒ ይሃርም ነይረ። ህጁም ናይ ሰዓት 4 ይብገስ እሞ ተኽለማርያም ኣሎ ተሰውእን መራሒ መስርዕ ነበረ ሽዑ። እምበኣር ህጁም ክንከይድና እሞ ኣብርሀት ትጽናሕ ኣብዚ ይብሉ። ብረት ከኣ የብላን ይብሉ። ኣነ ክኸይድ እየ፣ ምሳኹም እየ ዝሃጅም። ቀዳመይቲ ብረት ግን ክሕዛ እየ ይብሎም። ሕጂ ኣነ ብረት ክሕዝ እየ ካብ ኣምሓራይ፣ ቀዳመይቲ ብረት ግን ክሕዛ እየ ይብሎም። ዝደልያ ብረት ከኣ ተዓጻፊ ካላሽን እየ ዝደሊ፣ ሓዲድ እየ ከኣ ዝደሊ ይብሎም። ካብኣ ሽዐይ ንኸይድ፣ ኣብ ታህሰስ ተጸጊዑ ኣምሓራይ ይጸንሕ። እውይ፣ ኣታ ደምሳሳ መኮንን ወታረቀ ነይሩ። መራሕቲ መሳርዕ በል ንሃልካ እዚ ኣምሓራይ ነሎ ዝብሎም ርኢናዮ። እውይ፣ በሎ እስከ በሎ ብሎም ወተኸስተ። ወተኸስተ ሓድሽ ሕጂ ሽዑ እዮም ኣትዮም ቀዳይት መስርዕ። ነታ መኽደን ቡኽራ ከይትረስሖ ጨርቂ ሸፊንዋስ መሰዐመሮ ሰኪስ ወቲፋታ ክትዕምረሉ ይትኽእል እያ። በሎ ተልዎ ሕጂ ኣይሃረሙን። እስከ በል የብረት ብሉን ሕራይ ኢለ፣ እቲ ኩስታ ብረቱ ይዕምራ እሞ ተኣብየን ተወቲፋ ጨርቂ ናተይ የብለይን ብረት። ዕጥቀይ ግን ኣሎ ምሳይ። ካብኡ ናብቲ ኣምሓራይ ከይደ፣ ነቲ ኣምሓራይ እግሩ ተሃሪሙ ነይሩ። እታ ብረቱ ካላሽን ወዲኣ ነላ። ከይደ ግድፎ። እታ ብረት ኣምጽኣ። ርእዩኒ ኣለዉ ኩሎም እቶም ሓለፍተይ፣ እቶም መራሕ ጋንታይ፣ መራሕቲ መሳርዕ ርእዩኒ ኣለዉ። ኣምጺኤ እታ ናይ ወተኸስተ ካዝና ኣብታ ብረት ናይቲ ኣምሓራይ ይቕይራ። ብትብዓት ካብቲ ኣምሓራይ ኣምጺኽያ? እወ ኣምጺኤያ። ሕጂ እታ ብረት ናይ እታ ካዝና ናይ ወተኸስተ ሕጂ ሓንቲ ታራ ጥይት ሓሙሽተ ሓባሪ ሰሪዕዎ። ናይ መግቢ እዮም ቀንዮም ንሶም፣ ናይ ማይ እዮም ቀንዮም። ሽዑ እዮም ዝኣትዉ ዘለዉ። ሕጂ ነቲ ኣምሓራይ ተተኮስኩሉ፣ እቲ ሓባሪ ናይ ቀረባ ስለ ዝኾነ ሓፍ ኣቢሉ ፍር ኣብሎ ነይሩ፣ ፍር ኣብሎ ነይሩ። ዋ፣ ኣኽለኪ፣ ኣኽለኪ፣ ጃኬት ተበላሽውዮ ኣለኺ፣ ክዳን ክኾነና ጃኬት ተበላሽውዮ። ዋይ፣ መሓን ኢለ፣ ሕጂ ወተኸስተ እንታይ ይብለኒ? እታ ብረት ሃብኒ ንዓይ። እዋ፣ ብረትካ ከይተኩስካ ቀኒኻ ኣዐኪስካያስ፣ ኣነ ብረት ክበካ ካብ ኣምሓራይ ኣምጺአ፣ ወይ ሂበካን እየ። ኣነ ብረተይ ስለ ዘይብለይ ናተይ ኢንዳት ክትከይድ እያ። ኣነ ግን ቅያር ብረት ሒዘ ኣለኹ። ይብሎ፣ ብረት ሒዘ እትኩስ፣ እዋይ ዝውግእ ክጥዕም። ኣነ ከምዚ ይመስለኒ ነይሩ። ከም ዘማች ተኩሸ ብተጠኩስ ዋእ ዝብል ነበርኩ፣ ገለ ኢለ ዝስሕቁ ነይሮም። ይሃጅም፣ ይሃጅም፣ ንሃጅም ነይርና። ሽዐይ ቴድሮስ ደድሕሬና እንዳመጸ ስቃጥላ ቀቀዲሉ፣ ማይ የለን፣ ስቃጥላ ቀቀዲሉ፣ ኣይረኸብናን ካብአን። ቀቀዲሉ ማይ የስትየኒ ነይሩ። እቲ ሓምሊ ማለት እዩ፣ ሓምሊ ስቃጥላ የስትየኒ። ካብኡ ከባቢ ሰዓት 2 ምስ ኮነ ናይ ለይቲ ንገዛና፣ ንቦታና ገጽና ንምለስ። ናበይ? ንላዕሊ፣ እቲ መበገሲ ቦታና። እንታይ ይበሃል እቲ ቦታ? እሱ እዚ ኩሉ ክስታይ እዩ ዝበሃል። እዚ እንታይ ዝበሃል? ራሕባብ እዩ ዝበሃል። ራሕባብ እዩ። የራሕባብ እዩ። ራሕባብ፣ ራሕባብ ኢና ንብሎ ነርና። እቲ ቦታ፣ እንድዒ መጸውዒ ናይቲ ዓዲ ናይቲ ቦታ ከይከውን፣ ራሕባብ እዩ ዝበሃል ነይሩ። ኣብኣ ነርና። ኣብኣ ተመሊስና፣ ብረተይ ሒዘ፣ እሳቶም ቀዳመይቲ መስርዕ ተነበርኳ ይኣትዋ፣ ንሕና ብማእከላይ ቦታ ንኣቱ። ብማእከላይ ቦታ ምስ ኣተና፣ ደምዛዛ እዩ ሒዝና ነይሩ። እንደገና፣ በዓል ጻዕድየ ዝበሃሉ፣ ሕጂ ኣሎ ድዩ የለን፣ ክልተ እግሩ ተቖሪጹ ኣሎ፣ ጻዕድየ ሃንደሳ ነበረ። ፈንጂ ተኺሎምላ እታ ኣፍ ደገና፣ እታ ናይ መሐለዊትና ካልእ፣ ኣነ ቀይረ እየ ቦታ ካብታ ነበርኳ። ይተኽለልና እሞ፣ ተኺሎማ ምስ ከዱ፣ ከልቢ መጺኡ ትኩሳ፣ ኣብታ ዋርድያ ከለና። ምስ ተኮሳ፣ ሕጂ ከልቢ ተኩስዋ፣ ከመይ ገይሩ፣ ከመይ ድዩ ገለ ኢሎም፣ ሕጂ ንጽባሒቱ ንግሆ በዓል ደምዛዛን በዓል ጻዕድየን ይኸድዋ። ጻዕድየ ሕጂ እታ ቀበራ ፈንጂ ስሒትዋ፣ ክልተ እግሩ ይህረም፣ ደምዛዛ እውን ይህረም፣ ይስንክል። እወ፣ ኣነ ኢለ ሕጂ እትንከፍ ማለት እዩ። ማለት ጻዕድየ ሕጂ እውን እግሩ ዝህረም ዘሎ? ጻዕድየ ክልተ እግሩ። ሽዑ? እወ፣ ክልተ እግሩ። እታ ተቖሪጻ፣ እታ ሓንቲ እውን ዳርጋ ተቖሪጻ፣ መራፊት ምስ ከደ ተቖሪጻ እያ። ክልቲኤን ሰንኪሉ እዩ። ድሕሪኡ ግን ረኺበ ኣይፈልጥን እየ። ናጽነት ርእዩ? እወ፣ ርእዩ እሱ ኸውን እዩ፣ ኣትዩ እዩ። ኣትዩ ተጋጠምና ንመር ንኸውን፣ ንሱ እንኳን ዋላ ህሉ ኸውን። ካብኣ፣ ድሕሪ ክንደይ እንዳ 70 ተቐቢሎምና፣ ንምለስ ንናቕፋ። ንናቕፋ ተመሊሽና፣ ኣብታ መስጊድ ኣዕሪፍና፣ መሊሽና ደንደን ኣይኣተናን። ኣብዚ ፋርኔሎ፣ መንጎ ፋርኔሎ፣ ማይ ካላሽን ትበሃል ቦታ ብኣ ንኣቱ። ብኣ ሕጂ እንዳ መን ጸኒሕና? እንዳ 61 ጸኒሕና። በዓል ያረድ ወዲ በራኪኤል ንዖም ንቕበሎም። ኣብኣ እውን ጽዕጹዕ ኲናት ንካፈል ማለት እዩ። ኣቲናያ እታ ቦታ፣ ኣየዕረፍናን። ኣብኣ ሕጂ ብታ ዝባን ምስ ደየብና፣ ወታረቀ መኮንን መራሕ መስርዕ፣ ምኽትል መራሕ መስርዕ ወዲ ኣንግሽ፣ ኣብኣ ውስታይ ይኾኑ። ተወጊኦም። ምስ ደየብና፣ ይስውኡ፣ ተሰዊኦምና። ኣነ ምስኦም እየ ነይረ፣ ሳልሰይቶም ከመይ ኢለ ከም ደሓንኩ ይፈልጥኒ። ናቶም ኣወጋግኣ ክልቲኦም ብራሽኦምን እቲ ደሞምን ብሓንሳእ እዩ ተፈርሺሑ፣ ብሓንሳእ እዩ ዝረኣየኒ ንዓይ። እቲ ልዕለይ ዘሎ ኣምሓራይ ግን ይቆጻጸረኒ ንዓይ፣ ክድይብ ርእሰይ እውን ከቕንዕ ኣይክእልን እየ። ብትሕቲኡ እየ፣ ከምዚ ኢለ ብስያፍ ምስ ኣተና፣ ከምዚ ኢሎም እዮም ሰብ መጸድፉ። ድርብ ዝብልዎ ሓደ መራሕ መስርዕ ናይ ካልእ ናይ ሳልሰይቲ ጋንታ ዝነበረ ግን ብድሕሪት ሃሪምዎ ነቲ ኣምሓራይ። ምስ ሃረሞ ዕድል ረኺብና፣ ኣነ ናብ ድርብ ገጸይ ይኸይድ። ናብ ድርብ ምስ ወጻእኩ ሕጂ ምስኡ ተሓዊሰ ክዋጋእ ከለኹ፣ ክትኩስ ከለኹ፣ ኣነ ኢደይ ይህረም፣ ኣብዚኣ ይህረም ማለት እዩ። እዛ ኢደይ እዚኣ ትስበር ማለት እዩ። ምስ ካላሽነይ ትቑረጽ እታ ካላሽን። እዛ ኢደይ እዚኣ ኸኣ በዚኣ ትነኩል፣ ኣብዚ ኸኣ ናይ ንጥርጣር ገለ ይህረም። ምስቲ ናይ ብረት ኣልጊቡስ ንዓይ ኣምሓራይ ይሃርመኒ። ኣይርእየኩን ሕጂ ኣነ ዝሃርመኒ ዘሎ። ካልኦት ብጾትና ሕጂ ብጎኒ ኮይኖም ምስ ረኣይዎ ንዑ ይሃርምዎ። እታ ነገር ትፈሽል፣ ትፈርስ ማለት እዩ። ሒዝናያ ተቖጻጺርናያ። ካብኡ እንዳ ክንደይ ኣሃድዮም ተቐቢሎምና ናቕፋ ንምለስ። ተመሊስና ዝነበርናዮ ቦታና ደንደን ንምለስ። ከም ብሓድሽ። ከም ብሓድሽ ንምለስ። ተመሊስናያ ካልኣይ ግዜ። ካልኣይ ግዜ ምስ ተመለስናያ ሽዑ፣ ናይቲ ኲናት ዝቐኒናዮ ክዳን ከይትኽደኑ ኢሎምና እዮም። ታይፎት ከይትሓሙ ኢሎምና። ኣነ ታይዋን ማልያ ወድን ጓልን ዘለዋ ስእሊ ሃሪፈ ብትሕቲ ማልያ የእትዋ ክሓብእ ካብኦም። እታ ሽኮር ዝቖጸረት ኣንሶላ ከዓ ሓቢኣ ቀንየ ሓጺበያ መጽእ ወደሞ ይሂብኒ። ኣብ ውግእ ዝቐነዩ እንዳ 61 እዮም ገዲፎምለይ ይብሎም ማለት እዩ። ብኣ ክሓምም እየ ሕጂ። ብኣ ሓሚመ ስጋዕ ዓራር በጺሐ። ታይፎይድ። ታይፎት ሓሚመ ስጋዕ ፕንተስታ መርፍእ ይውጋእ፣ 60 መርፍእ ተወጊኤ፣ ኣብ ዓምበርበር ተወጊኤ፣ ኣብዚ ውጋእ ነይረ። ብሰንኪ እታ ማልያ? ብሰንኪ እታ ማልያ። ናይ ወተሃደር ድያ ነይራ? ናይቶም ኣምሓራ። ቀንጢጥኪ ተኸዲንክያ? ኣይተኸደንዋን ጸኒሖምኒ፣ ኣይረስሐትን። ብጽሪታ ግን ታይዋን ስለ ዝኾነት እታ ማልያ፣ ስእሊ ናይ ወድን ጓል ነይሮማ፣ ፕላስቲክ ዓይነታ በዚ ስእሊ ኣለዋ፣ ማራ ሃሪፈየ እየ። ዕርቃን ነይርኩም ማለት እዩ? ኣዝዩ ዕርቃን ነይርኩም? ዕርቃን ደኣ ከቢድ፣ ከቢድ ነይሩ። ናይ ሬሳ ጠጢቕና እቲ ጃኬት ገለመለ፣ ምስ ሬሳ ዝቐንየ ሓሙሽቲ ገይሮም ዝኣልክዎ፣ ብመሰላ ገይሮም ሓጺቦም ብሓጺር ስረ ይገብሩልና እዮም። እዚ ናይቲ ስብሒ ናይቲ ናይ ኣምሓራ ጫዕጫዕ እዩ ዝብል ሰለፍና። ቁምጣ ስረ ምስ ገበሩልና ጫዕጫዕ እዩ ዝብል። ግን ጨንቐኒ ይገድፎ እዩ ግን። ድሕሪ ምሕጻብ፣ ድሕሪ ገለ መለ እንድዒ ትጨነቕ ኣይተስተውዕለሉን ኢኻ። ኣይነስተውዕለሉን ኢና ነይርና። ካብኣ መሊስና ኣብ ደንደን ነይርና። ካብ ደንደን ከዓኒ፣ ካልእ ጉዕዞ መጺና። ናበይ? ንባሮንቱ ገጽና መጺና። 85። ንባሮንቱ በዚ ናይ ቅድም ኣብ ድፋዓት ነርና፣ በዓል ዴዛን፣ በዓል እዚ ናይ ምእሳር በቕሊ ገለ ነርና። ካብኡ ምስ ነበርና ሽዐይ መሊስና ከዓ ንኽስታይ ንወርድ። ንበዓል ምድምሳስ ናይ ኣየር ወለስን ንሕና ንጉዕዘና ንሱ ንጉዕዞ እዩ ተረኺቡ። ብበዓል ባሮንቱ ጌርና፣ ቢንቢና ዓሸሺ ጌርና። ዓሸሺ። ዓሸሺ ቢንቢና እዩ ዝበሃል። ኣብኡ ውዒልና፣ ብኡ ውዒልና ሽዐይ ንኸይድ ማለት እዩ። ንኸይድ ኣብቲ ኲናት ንራኸብ ምስኦም ንጋጠም ማለት እዩ። ኣብኡ ብዙሕ ውግእ ተኻይዱ፣ ብዙሕ ሓለፍትና ተወጊኦም፣ በዓል ግርማይ ማንጁስ ነይሮም መራሕቲ ሓይሊ። ተወጊኦምና እምበር ኣይተሰውኡናን። በይንኻ ምስ ተረፍካ ትገብሮ ነገር የለን። ኣነ ሽዐይ ከም ኣላይት ናይታ መስርዕ ኮይነ፣ ከይተገለጸኒ ኩሉ ጥራይ፣ ኣይተገለጸንን ነይሩ። ኣብ ባረንቱ ውግእ? ኣብ ናይ ባረንቱ ናይ ኣየር ወለድ ይኣሊ ነይረ። ኩሉ ትርክብ የብል ነይረ፣ የማልእ ነይረ። እንዳማልኣ ከለኹ ህጁም ናይ መስርዐይ ሒዘ ኣቱ ነይረ። እንዳኣተኹ ምስ ኣየር ወለድ ኢኹም ገጢምኩም? እወ፣ ምስ ኣየር ወለድ። 102 ኣየር ወለድ። ኣየር ወለድ ሕጂ ከመይ ነይሩ እቲ ግጥም እስከ? ከቢድ ነይሩ፣ ከቢድ ነይሩ። ኣየር ወለድ ብርቱዕ ብፍሉይ ዝተዓለሙ፣ ዝተማህሩ እዮም እዚኦም፣ ናይ ምትዕጽጻፍ ሓይሊ ዘለዎም እሞ ምረት ናይቲ ውግእ ከመይ እዩ? ኣብ ባረንቱ ምስ ኣንጻር ኣየር ወለድ። እወ፣ እቲ ናይ ምድሪ ደኣ እዩ ንዓኻ ዘሐጉሰካ፣ እቲ ፈንጂ ዘይነበሮ፣ ከም ድሌትካ ትጎዮ ደኣ እምበሪ፣ ኣየር ወለድ ብርቱዕ እዩ። ኣየር ወለድ ዋላ ውግኣት ሒዝካ ክትወጽእ ውግኣት ዝለኣካዮም፣ ኣብ ክስታይ ተሰቒሉ፣ ኣብ ገረብ ተሰቒሉ ቡምባ ደውድቐልካ። ኣየር ወለድ ብርቱዕ እዩ። ናይ ኲናት ተመክሮ ኣዝዩ ምሁር ብርቱዕ እዩ። ሕጂ ኣብዚ ክርቢት ትበሃል ነይራ ጓል ማንጁስ፣ ምስ ባህሊ ናይ ሓይሊ እዮም ነይሮም፣ ባህሊ በጦለኒ። ሓንቲ ብርሃጽዮን ሽማ መራሒት ጋንታ ነበረት፣ ትጥርንፎም ነበረት። ውግኣት ከልዕሉ ዝወዓሉ ኣየር ወለድ ሕጂ የኽብቦም። ይኽርደኑ እሞ ንሕና ምስ ዝገፍሓና፣ ጥይት ምስ ሃረምዋ ንብርሃጽዮን ጎዮም ከርክባ ኣይከኣሉ ምስ ሃደመት፣ ከተምልጥ ኢላ በታ ናታ ከብዲ እግራ ተሃርመት፣ በታ ደማ ገይሮም፣ ኣሰር ረኽቡ እሞ ኣብ ጣሻ ኣትያ ኮላ ረኺቦማ የዳግምዋ። ባህልና ናይ በጦለና ከዓ ሓየለት ሃሲና ኣብኣ። ብኣየር ወለድ ተረሺኖምና ማለት እዩ። እወ፣ ተሃስዮምና ኣብኣ። ኣነ ውጋእ፣ ኣነ ምስ ተወጋእኩ ድሕሪኡ ደሓን እያ፣ ደሓን እያ እንዳልኩ ብዛ እግረይ ናይ ድሕሪ ክንደይ ናይ ስዒድ ፈረጅ ኣውፂኣትኒ ንዓይ። ማኪና ቴታ እያ ኣውፂኣኒ። ስዒድ ፈረጅ ምስ ወረደኒ፣ ኣበይ ይኣቱ? ዓዲ ቀሺ ባረንቱ ይኣቱ። ካብ ባረንቱስ ሓሊፍካ ዓዲ ቀሺ ዝበሃል ነይሩ። ኣዛዚ ክፍለ ሰራዊት ነበር። ኣዛዚ ክፍለ ሰራዊት። ሽዑ ከም መራሕቲ ብርጌድ እዮም ነይሮም። ኣብቲ እዋን። እወ። ሰለስተ ብርጌድ ሰለስተ፣ እንዳ 45፣ እንዳ 24፣ እንዳ 19 በሃላ ሰለስተ ብርጌድ 381 ቆይማ ነይራ ማለት እዩ። ተኸታተልትና፣ ስዒድ ፈረጅ ብድሕሪ ናጽነት ሜጀር ጀነራል ዝነበረ፣ ቅድሚ ነዊሕ ዓመታት እውን፣ ብድሕሪ ናጽነት ማለት እዩ፣ ብመስዋእቲ እውን ዝተፈለየ። ተሰዊኡ፣ ብሕማም እዩ ተሰዊኡ። ብሕማም ብመስዋእቲ ተፈልዩ። ዝኾነ ናብ ጥሕሻ ክመልሰኩም። እንዲ ከምዚ ኢሉ ኣብኣ ኔርና። ካብኣ ሽዐይ ኣብ ዓዲ ቀሺ ኮለና ጸላኢ ይመጸና። ካብ ተሰነይ ኣየዕረፍናን እቲ ኲናት። ተሰነይ ሽዐይ ምስ ከድና፣ ኣቑሳል ምስ ተኸፈተ ክፍታሕ ክሕከም፣ ጸላኢ መጺኩም ተባሂልና ንመሰዲብ ገጽና ንኸይድ መሊስና። ንተማራት ገጽና ከይድና። በቃ ሱዳን ኣቲና። ሱዳን ምስ ኣተና በዓል መሰዲብ ጌርና፣ ካብኡ መሊሽካ ከኣኒ ብተማራት ጌርና ከኣ ንዛራ ተመሊሽና። መሊሽና ንዛራ ኢና ተመሊሽና፣ በዓል ተማራት ጌርና። ናብ ብጾትኩም ኣቲኹም? ኣቲና። ደሓር መሊሹ ከኣኒ ናይ ሓዊና ድፋዕ ምስ ከድና ከኣ ናይ በዓል ምእሳር በቕሊ፣ ናይ በዓል ዴዛን ከኣኒ ኲናታት ውግእ ኣጋጢምና። ኣነ ብኡ እዝነይ ርእሰይ ይህረም። ምስ ተሃረምኩ ከኣ ንገልጠም እወርድ ሕክምና። እንዳ በጠሎኒ፣ ካብ እንዳ በጠሎኒ እንዳ ግንባር ነይሩ ሕክምና ናይ ገልጠም፣ ካብኡ ከኣ ንዛራ ንኸይድ ማለት እዩ። ብዙሓት ውግእ ካብ ግንባራት ዝመጹ ከኣ ብዙሓት ውግኣት እዮም ነይሮምና። ከምዚ ኢልና ንሓልፎ ነይርና እቲ ቃልሲ፣ እቲ ውግእ። ክቡራት ተኸታተልትና፣ ጋሻና ኣብርሀት ተስፋይ ዘራጽዮን ብጥሕሻ ትፍለጥ እያ። ኣብ ብጾት ተጋደልቲ ብጥሕሻ እዮም ዝፈልጥዋ። ስለምንታይ ጥሕሻ ተባሂላ ክትምልሰልና ናብ ኣብርሀት። ስለምንታይ ጥሕሻ ተባሂልኪ? እዋ፣ ኣብቲ መሪር ኩናት ብሓደስናሲ ኣይተዳሃልናን። ምሂሮምና እዮም ብጾትና፣ ኣተባቢዖምና እዮም፣ ክግበር ዘለዎ ምሂሮምና እዮም። ተሰዊኦምኻ ክንደይ ትበኪ፣ ለይቲ ዓይንኻ ከም ዝበኪ፣ ንሓደስቲ ከይነፍጹኻ ክትማዕብል ከም ዘለካ፣ እዚ ኩሉ እንዳርኤና ነብል ስለ ዝነበርና፣ እሳቶም ከኣ ኣብርሀት ጥሕሻ እንዳሉ ከኣ በታ ናይ ኩናት ዝመጸ ኣምጺኦሞ ማለት እዩ። ሓዳስ ኮይነስ ኣይተዳሃልኩ። ብኸምኡ ጥሕሻ ተባሂልኪ። እወ። ንኹሉስ ድምብርጽ ስለ ዘይብለኪ ዝነበረ። ኣይበለንን፣ ኣይበለንን። ንኹሉ ወዲኤ እየ። ዋላ ክስዋእ ክውጋእሲ ወዲኤ እየ መጺኤ። ክህረም ኢለ። ሽዑ ኣብዚ ናይ ናደው ምድምሳስ ከኣኒ በዚ ክስቶ ምስ ቀኒና ኢና። ብበዓል ዓረዛ ማይ ድማ ምስ ቀኒና ኢና መጺና። ቅድም ናይ በዓል ኩደብዑር ነይርና፣ ናይ ተወርወር ክንሃርም። ካብኡ ከኣ መሊሽና ከኣ ናይዚ ናይ ዓረዛ ማይ ድማ ከኣ ነይርና። ብበዓል መልቁ ጌርና ኢና ደይብና። ብኡ ጌርና ዓዲ ጉልቲ፣ ዓዲ ጉርዲ ዝበሃላ ነይረን ዓዲ ብኣይ ቆመጹ ጌርና ከኣ ኣቲና ማለት እዩ። ዓረዛ? እወ፣ ዓረዛ ኣቲናያ። ልደት መዓልቲ ዲኹም ኣጥቂዕኹሞ? ልደት መዓልቲ ኣቲናያ። ልደት መዓልቲ። ዕለት 1 ልደት መዓልቲ ኣቲናያ። ኣስቤዘአን ደረጎን ተሰሪሑ፣ መግበን ተሰሪሑ፣ ዳቦአን ተሰሪሑ ጸኒሕና። ናይተን ወተሃደራት? ምስ ኣተናያ ኣብታ ታሕቲ ምስ ወረድኩ ኣምሓራይ ምስ ቀተልክዎ፣ እቲ ቅድም ምስቲ ማሽንጋን መርፍእ ኣውዲቕዋ እዩ፣ ኣጥፊእዋ እዩ እታ ድሽካ፣ እቲ ኣምሓራይ። እታ ሓንቲ ትቋጸረና ነበረት ግን ሃሪሞሞ እዮም፣ ብጾትና ሒዞሞ እዮም። እቲኣ ግን ኣላ ይመስለና ነይሩ። ነቲ ኣግራ፣ ነቲ ከምዚ ቆልቋል ዝመስል ከኣ ቅርጺ ገይሮም ገይሮሞ ከኣ ሰብ ኮይኑ ይረኣየና ሓዲሩ። ሲልና ክንትኩሰላ ሓዲርና። በሪሁ ምድሪ ምስ በርሀ ግን ከምዚ ቀውዒ እዩ ከኣ ነይሩ፣ ቃንጫ ወዲ ቃንጫ ነይሩ። ሽዑ ኣብታ ሩባ ምስ ወረድና፣ እታ ናይ ዓረዛ ቁልቁል ምስ በልናዮ፣ እታ ዓረዛ ናይ ክስታይ፣ ኣብኣ እቲ ኣምሓራይ ምስ ጸንሓ ኣርኪበዮ፣ ሃሪመዮ እየ። እዋ። ምስ ሃረምኮ ኣብዚኣ ወርቂ ጸኒሓቶ። ኣብዚ ናይ ናደው ምድምሳስ ንመጽእ ብበዓል ኣበይ ንቕኒ ሕጂ፣ ኣብዚ በዓል ደርሰነይ፣ በዓል ይከኣሎ፣ በዓል ዓዲ ንኣምን፣ ኦዱ ክንእክብ ንመጽእ፣ ኣነ ክእክብ መጽየ ምስቶም ድእኩ። ክሳብ ሽዑ ግን እታ ካትም ኣብ ኢድኪ እያ። ዘይካትምኪ እቲ ኢኺ ትኸዲ ኣለኺ። እወ፣ ኣነስ እንታይ ይፈልጣ? ኣንስቲ ሕጂ፣ ዋይ፣ ደቅና መጺኦም ኢለን፣ ሓምሊ ድዩ፣ ስጋ ድዩ፣ ሽሮ ድዩ፣ ጸብሒታት ኣቐብላና በዓል ንኣምን፣ ንበልዕ ዱ ክንእክብ ኢና። ሕጂ ንሕና ንሰሜናዊ ባሕሪ ክንጥወ ኢና፣ ንደርሰነይ ኢና ክንወስዶ። ሕጂ ሓንቲ ቦታ ዓዲ፣ እከኣሎ ትበሃል ዓዲ ሕጂ ንሰግር። እከኣሎ ትበሃል ዓዲ ብርኽ ኢላ እያ። ኣብ ምስ ሰገርና ሰበይቲ ሃፍታም እያ፣ መዓት ኣባጊዕ፣ መዓት ጥሪት ዘለዋ፣ ወድግ ደሊና ኢና ከይድና። ሕጅስ ፈሪሃትና። ኣደ፣ ኣይትፍርህና፣ እንታይ ደኣ ኮይንኪ ቅጫ እዚ ሕምባሻ ክትበጽሕሉ እንዲኺ ትገብሪ ዘለኺ፣ ትሕምብሺ ዘለኺ። ኣይትሃብና ሰሰሊዕ ከይውድኣኪ ይብላ ሕጂ። ኖ፣ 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 ኖ ትብል። ኣምሓራ መጽወን ስለ ዝኾነ ኣምሓራ ይመስልወን ዘሎ። ወይ እዞም ዕጡቓት መሲልዋ እዩ መሰለኒ። ዕጡቓት እውን ነይሮም፣ እዞም ቀኒት ነይሮም። ሕጂ ንሕና እኮ ተጋደልቲ ኢና፣ ንሕና እኮ ሻዕብያ ኢና ይብላ። ኦይ፣ ደሓን ጓለይ፣ ኩልኹም ተደናግሩ። እዚ ጥበይ መርኣይኒ፣ ኣነ እኳ ጓል ኣንስተይቲ ኣጥባተይ መርኣይኒ ይብላ ሕጂ ንክትኣምነኒ። ነዚ እንጀራ ሰሊዓትኒ። ወዳን ሰብኣያን ኣብ ማእኸል ኣባጊዕ ኣትዮም ይሕብኡ። ፈሪሆም እዮም። ሕጂ ድጉ ኣኪብና፣ ኣጣይቕ ኣኪብና፣ ኣድጊ ዘለዎ ኣድጊ መፅዓን ህበና፣ ገለ ኩሉ ኣኪብና ሕጂ ንደርሰነይ ንምለስ። ደርሰነይ ምስ ተመለስና ካብኣ ተበጊስና ናይ መበገሲ ቦታና ንደርሰነይ እውን ክንኣትዋ ከለና ዋላ መርዓውቲ ሃዲሞም እዮም ሓዲሮም። ኣምሓራ መሲሎም፣ ቀኒት መሲሎም፣ ዕጡቓት መሲልዎም። ንሕና ኢና መሰልናዮም ግን መፂኦም ተመሊሶም ካብ ኣኻውሕ መፂኦም እዮም ዋላ ተሓፀንቲ መርዑት። ካብኡ ሽዑ ድጉ ኣኪብና ንኢራ ዋራ ንሰግር ብሽንድዋ ጌርና። ብመንጎ ኢራ ዋራ ጌርና፣ ብሽንድዋ ጌርና፣ ኢራ ዋራ ጌርና ፈንጢስና ንመዓልዲ ገፅና ንወርድ። ካብ መዓልዲ ንፍሸይ ምራራ ንወርድ። ካብ ፍሸይ ምራራ ኣብ መዓልዲ ቁሩብ ኣዕሪፍና ኔርና። ጸላኢ ብዝሒ ርኢ ኣለኹ፣ ናበይ ከም ደብል ኣንፈቱ ግን ኣይፈልጥን ይብል ደርጊ። እዋ ስኢልካ ረኣዮ ይብሉ ፈሪሆም። ንምራራ ንወርድ። ካብ ምራራ ኣበይ ንወርድ? ንዕልዒሮ። ዕርዒሮ ምስ ወረድና፣ ዕልዒሮ። እወ፣ ኣብ ምስ ወረድና ሕጂ ብዙሕ እዩ እቲ ስንቅና ሳብኡ ክበጽሕ ተወዲኡ ማለት እዩ። ግን ኣብኡ ጸኒሑ ሓደ ውጭ ረኺብና ማለት እዩ። ዕላማኹም ናበይ ንምኻድ? ናደው ምስ ምሳስ እዩ እቲ ዕላማ፣ ግን ንሕና ኣይንፈልጦን ኢና ነርና። እዛ ውጭ ሰብ ኣኪቡ ሰራዊት ኣኪቡ ዝገልጸላ እያ። ኣብቲ ሩባ ኸ ናይ እንዳ 85 ናይና ናይ ብዙሓት ሰራዊት ዝእከባሉ ነበራ እዩ እቲ ቦታቲ። ሕጂ ንዓይ እንታይ ኢለ ንዕንድኩር ወደበይ ገረዝጌር ኣሎ፣ በዓል ኳዜን እዩ፣ ዓይኑ ሰንኪሉ ኣሎ፣ ኣብዚ ኣሪጉ እዩ፣ ኣብዚ 30 ዓመት ኣሎ። ኣቲ ኣሓኹም ናዋላ ብዝብለኒ ዕርዒሮ ወሪደ፣ በቲ ጥቓ ዕርዒሮ ወሪደ ነይሩ። እዋይ ከይሪኣኒ እምበር ክዳን ክሓጽብ ኢለ ክዳነይ ከይርእዩኒ፣ ኣሕዋተይ ኣብዚ ኣላ ኢሎም ከይመጹኒ፣ ንዓይ ከይርእዩኒ ኢለ ተሓቢኤ ይኸይድ እሞ ድሕሪ ሓሙሽተ መዓልቲ ንዓና ቦታና ናበይ ወሃበና? ገለብ። በዚ ናይ ገለብ ንቕኒ ግመ በርቲዑ ሓሙሽተ መዓልቲ ንገብር። ኣበየናይ ሸቶ ንወቅዕ ምዃንና ኣይንፈልጥን ኢና። ንኸረን ንኹን ንገለ ንኹን ኣይተገለጸናን ዘሎ። መጨረሽትኡ ካብ ገለብ ምስ ተበገስና ይግለጸና። ንሕና ሕጂ ኣብዚኣ ሻማ ሻማ ንብሎ ናደው ክድምሰስ እዩ ሕጂ ይብሉና። ናይ ኣፍዓበት ክድምሰስ እዩ። 52 እዚ ናይ ቦቋይ ጸራሪኩም ንግንባር መስሓሪት ጸላኢ ንኸይመጽእ ረዳት ክትሕዙ ኢኹም ይብሉና። ሕራይ ኢልና። ንዕኡ ቀልጢፍና ምስ ወረድናዮ ምስ ጸረግናዮ፣ ናይ ኔው ከኣኒ ይጎዩ ነይሮም፣ ይሃርሙ ነይሮም። ሽዑ እየን ከኣ እተን ሶቭየታውያን ክማረኻን ክቕተላን። ካብኡ እዛ ናይ ክሳድ ናይ ዓዲ ሽሩም ሓንቲ ታንኪ ስዒርና ይኣቱ። እምበር ተንኮለኛ ኣትየን ነበራ፣ 200 ማኪና፣ 50 ታንኪ እየን ነፍዓበት ኣትየን ነይረን፣ ኮለኛ ናይ ደርጊ። ካብኣተን ግን እዛ ክሳድ ዓዲ ሽሩም ምስ ተሃርመት፣ እታ ሓንቲ ታንኪ እዚ ኩሉ ጥይት፣ እዚ ኩሉ ኣርቢኛ ተኮስሉ ስዒሩ ኣትዩ። ይብልዎ፣ ኣብ ከረን ተረሺኑ፣ ገዲፍካዮም መጺኻ ሰራዊት ይብሎ፣ ደርጊ ሸርሺንዎ ባዕሉ። ንሕና ግንባር መሳሓሪት ነይርና፣ ንረባረብ ነይርና፣ እቲኣቶም ከኣ የጻፍፉ ነይሮም፣ ኩሉ እቲ ስርሒት ተዓዊቱ ማለት ተወዲኡ። በብዝሃብኦ ሽቶስ ተዓዊተን እየን። ካብቶም ግንባር መስሓሪት ዝኣተኺ ኢኺ? ግንባር መስሓሪት ነይረ። ሕጂ ዝባን ናይ ሸቃ ነይርና፣ ሸቃ መራሕ ሓይሊ ነይሩ። እዋ ሸቃ ተዓዊት እንዳሉ ገባር መዓት ኣጣል ኣምጹልና ነይሮም ብኡ። ኣበይ ከነርክበለን እሞ? ብሸመር ኣድግ ብሸመር ዒሉ ዝወርድ ነበረ ጸላኢ፣ ከቢድ ጸላኢ ዝወርድ ነይሩ። ቦታ ጥራይ ግደፉ ኢልካ ንኸረን ትወርድ ነይሩ። ጥይት ተኩስካስ ኣይኣኽለካን እዩ። ዋላ ክሻ ጥይት ተሸሪፈነ ኣይኣኽለንን እዩ። ቦታ ግደፉ ተባሂልና ነብል። ብዙሕ ሰራዊት ነይርዎ። ብዙሕ ሰራዊት ነይሩ። ካብኡ እቲ ምርብራብ ነበረ፣ ናበይ ገጽና ንዕጸፍ እንዳተኮስና ንራሕባብ ገጽና ንኸይድ። እታ ጨጓር ታባ እንዳ ሰበዓድ ነበርዋ፣ ምስኣቶም ኮይና ንኽንሃርም ንኸይድ እሞ፣ ሕጂ ታንኪ፣ ስጋዕ ታንኪ ደይባ ትጸንሕ። ሸቃ ሕጂ ቀቅድመይ ይህረም፣ እግሩ ይህረም፣ እግሩ ይቁረጽ። ሸቃ መራሕ ሓይሊ። ኣው። እወ፣ ተራራ ምሳዕ። ኣነ ሕጂ እዛ ኢደይ እዚኣ ይህረም። ኢደይ እዚኣ ምስ ተሃረምኩ፣ ክጸረኒ ሰብ ኣይክእልን እዩ። ኢደይ ተሃሪመ ደጊፈ እየ ክኸይድ ዝኽእል። ሰሌ ማንጁስ ህቡኒ ንዓይ፣ ሰሌ ሽሙ ቆልዓ ነይሩ። ዕጥቀይ ንኽስከመለይ፣ ንዓይ ከኣ መሪሑኒ ክኸይድ፣ ዝኾነ ነገር ብራርያ ከይረክብ ኣብ መገዲ። ሒዙኒ እንዳኸደ፣ ኣብ እንዳ በጠሎን በጻሕኩ ሽዐይ፣ ሰሌ ማንጁስ ዝምለስ ንዓይ ኣረኪብኒ ማለት እዩ። ሰሌ ማንጁስ ምስ ተመለሰ፣ ካብኡ ተበጊስና፣ ኣብኡ ቀኒና ንኽንከይድ፣ ውጉኣትና ናይ ሓከምቲ እዮም ነይሮም ኣብኡ። ካብቶም ናይ ግንባር ተዋጺኦምሲ፣ ናይ ቀዳማይ ረድኤት እዮም ጸኒሖም ናብኡ። ምስ ገበሩልና፣ ሽዑ ንሕና ንቕጽል ማለት እዩ። ናበይ? ንማእኸላይ ሕክምና ዝበሃል ቅርብ ኢልካ ኣለዎ። ካብታ ናይ ክሳድ ዓዲ ሽሩም ኩነጃ ነይሮም፣ ቴንዳ ገይሮም። እንዳ ግንባር እዮም ከኣ እሶም፣ ካብ ግንባር ተዋጺኦም ከኣ እሶም። ኣብኣ ናይ ሩዝ፣ ናይ ስጋ ገይሮም ሰሪሖም ጸኒሖም ከብልዑና እዮም፣ ኣብሊዖምና ማለት እዩ። ናብኣ ንምብጻሕ ግን እዛ ኢደይ እዚኣ ከምዚኣ ገይረ ከለኹ ውጉኣት በዚሖምና፣ ገመል ጽዒንና፣ ብዓንገረብ ዓራት ከምዚ ገይሮም ጽዒኖሞም። እቶም ትኽእሉ ከኣ ባዕልኹም ክትብገሱ ኢኹም ኢሎምና፣ ባዕልና ንብገስ። ዓራት፣ ክልተ ዓራት ጌርካ ክልተ ውግእ እያ ትጽዕነልካ ገመል። ክልተ ውግእ፣ በዚ ውግእ፣ በዚ ውግእ ተጻዒኖም ደቂሾም ኣለዉ። ንዑ እንዳ ጸዓኑ ከለዉ ክንሸይን ኢልና ከምዚኣ ኢልና ኺድ ንብል፣ ምርኩስ ሒዘ ነይረ። እዛ ኢደይ ከኣ ክሹፍ ሰበራንዳ ነይራ። ከምዚኣ ገይረ እትየያ ሓቒፈያ ዘለኹ። ከምዚኣ ገይረ ምርኩስ እንዳኸድኩ ከለኹ፣ ክሸይን ከለኹ፣ ኣምሓራይ ብራርያ ዝጸንሐ ካብ ዓጌፋ ይወጽእ፣ ካብቲ ቅንጭቢ ወጺኡ፣ ደርገፍ እንዳለ ማይ ክሰቲ መጸኒ። ኣቲ ሰብ እሰምዕ ኣለኹ፣ ድምጺ እሰምዕ ኣለኹ። እዋይ፣ እዝንኺ ገለ ተስምዓኪ። ስልኪ እንታይ ሸነ? ኣነ ሸይነ እየ፣ ሸይነ እየ። ኣይሸይነ እየ፣ እሰምዕ ከ ኣለኹ። ደርገፍ እሰምዕ ኣለኹ። ሓያል ደርገፍ ኢሉ እዩ። ዕጥቁ ኣውሪዱ፣ ብረቱ ኣውሪዱ ኣብ ቆጽሊ ሸኪዕዎ እዩ። ሕጂ መጽእ። መን? መን? ተልኮ፣ ኣነ እኮ፣ ኣነ እኮ ብለኒ ሕጂ፣ ማይ ጸማእኩ ብለኒ። ዋይ፣ ቁም ኣንታ እብሎ ከምዚኣ ገይረ ሕጂ። ዕንጨይቲ እያ። ብረት ኣይኮነትን፣ ዕንጨይቲ ምርኩሰይ እያ ከምዚኣ ገይረ ዘለኹ። በታ ምርኩሰይ። ኣነ እኮ ሓንቲ ገበርኩን እብል። ኣበሎ ብረትካ ብሎ፣ በቲ ተቐሚጠ ኣለኹ። ኣበሎ ዕጥቅኻ፣ በቲ ተቐሚጠ ኣለኹ። በል ኣውጻኢ ጫማኻ ኢለ፣ ጫምኡ ኣውጽኤ። ደምዛዛ፣ ዓመጺ ይብሎም። ነይሮም ከብጽሑ ዝኸዱ ውጉኣት። ሕጂ ንዓመጺ፣ ዓመጺ ሕጂ ተሰዊኡ ኣሎ፣ ደምዛዛ ግን ኣሎ። እዚ ባ እንድሩባ፣ እንድሩባ ኣሎ። ደምዛዛ ኣይኮነን፣ እንድሩባ እዩ። እንድሩባ ኣሎ። ኣታ፣ ኣብዚኣ ለምሓራይ ምሰልኮ፣ ኣባርኽዮ፣ ተማሪኹ ኣሎ። ንዓ ጥራይ ኢለ ይመጹ፣ ምስ መጹ ሽዐይ፣ በሉና እንደ ማሪኸዮ ብዕንጨተይ። ሕጂ ግን እተን ሳእኒ ሃቡኒ፣ ንዕጥቀይ ክኾናኒ። ንዕጥቀይ ክኾና። ትኸዲ እንዲኺ ዘለኺ፣ ምስ ተመለስኪ ዕጥቅኺ ተመሓሹ ክጸንሕ እዩ። በሉ ነዘን ዕጥቀይ፣ ነዛ ቡምባ ቻይናይ ክስታይ ሃቡኒ። ባዚ ንሰፈር ላምባዲና። ቡምባ ቻይና ሽዑ ኣይሓዝኩን ነይረ። እዛ ላምባዲና ሃቡኒ፣ እዘን መልሓስ ሃቡኒ፣ ናይ ጃስማ ሳእኒ፣ እተን መልሓሰን ክልቲኤን ኣውጺኦም ህቡኒ። ከይድና፣ ብድሕሪና እቲ ምሩኽ ኣበይ ኣብጺሖሞስ፣ ጋዕ እንዳወጠሉ ኣብጺሖሞ ነይሮም። ካበይ ከም ዝወሰድዎ ኣይፈልጥን እየ። እቲ ምሩኽ ሽዑ ተማረኸ። ማይ ጸሚኡ ሃርገፍ እንዳለ ዝመጸ እዩ። ዒላ ነይራ ኣብኣ፣ ንእሽተይ ዒላ። ንዓ ክሰቲ እዩ መስለኒ፣ ለሚድዋ ግዲ ኮይስ፣ ንዓ ክሰቲ እዩ መጺኡ። ዕጥቅኻ በሎ ኢሎሞ፣ ግን እቲ ዕጥቁ ረኪብና እዩ። ኣረኪብዎም እዩ። ኣረኪብና፣ እተን ቡምባ ኣይነበረኦን። እተን ጥይት ግን ቁሩብ ነይረን። እታ ከምዚ ቆረበሻ ብሽክሊት ዝመስል ዝኽስታዩ ነይረንኦ። ተረኪቦምና ንሕና ማለት እዩ። ሕጂ፣ ተጋዳላይት ኣብርሀት ጥሒሻ፣ ሕጽር ሕጽር ቢልኪ ትምልስየን ሕቶታት እየ ክሓተኪ። ቃልሲ ደቂ ኣንስትዮ ካብ ዝኾነ ቃልስታት ናይ ዓለም ፍሉይነት ነይርዎ። ብኸምዚ መለክዒ ታሪክ ክትገልጽዮ ዝጸናሕኪ ድማ ኣዝዩ ፍሉይ ነገራት ኢኽን ሓሊፍክን። ገለ ገሊአን ስለ ብጾተን ክብላ ኣብ መስዋእቲ ዝበጽሓ ተጋደልቲ፣ ብጾት ተጋደልቲ ከም ዝነበራ እውን ትገልጺ ኢኺ። ኣብ ዝኾነ ኣጋጣሚታት ይብሉኺ እሞ መጋድልትኺ፣ ንኣብነት በዓል ሳባ ጓል ሰመረ፣ ንስለ ብጾታ ክትብል ህይወታ ዝበጀወት፣ ካልኦትን ከምኣ ብዙሓት ተጋደልቲ ደቂ ኣንስትዮ ነይረን እሞ፣ ኣብታት ኣቲኺ፣ ብሓፈሻ ድማ ኣብቲ ቃልሲ ደቂ ኣንስትዮ ኤርትራ ኣቲኺ እንታይ ትብሊ? ሕጽር ቢልኪ። ኣነ ናይ ብሓቂ ናይ ሳባ ጓል ሰመረ የደንቐኒ እዩ። ካብ ቤዛን ኢድ የማን እያ ነይራ፣ እታ ናታ። ከም መሰላልፋኣ ኸኣ ምሳይ እያ ተሰሊፋ። ታባ እዚ ሕጂ እንታይ ይብልዋ ንዓ፣ ኣዝያ ብጅህቲ፣ ኣዝያ ሓላፍነት ዝስምዓ ጓል እያ። ከም ሓዳስ ኣይኮነትን። ብጾታ ኣውጺኣ፣ ቡምባ ኣውጺኣ ተፈንጀረት እያ ክሕዛኣ ምስ መጻ። ወተሃደራት። ወተሃደራት። ቅድም ግን ብጾታ ኣውጺኣ። ኣውጺኣቶም እያ። ኣውጺኣ። ምህናብ ገይራ። እወ፣ ተሰውአ፣ ዝሰውኣ፣ ወጸ ኸኣ ወጺኡ እዩ። ናይ ኣኸር ቡምባኣ ገይራ። ሕጂ እንታይ ይብሉ ነይሮም? ኣነ ምስ ተወጋእኩ፣ ሳባስ ትህሉ ዶ ይብሎም። ምሳይ ኣይኮነትን ኣሃዱኣ፣ ናይ ካልእ ኣሃዱ እያ። ሳባ ጓል ሰመረ ተሰዊኣ እያ። ሳባ ጓል ሰመረ ግን፣ ታባ ጓል ሰመረ ስርሒት እያ መስትንክር። ሳባ፣ ታባ ጓል ሰመረ ስርሒት እያ መስትንክር እንዳሉ ከማን ኣሃዱኣ ደርፉላ ነይሮም። ንዓ ማለት እዩ። እወ፣ ብጾትና ኣዝየን ብርቱዓት እየን፣ ጨካናት እየን፣ ቆራጻት እየን። ደቂ ኣንስትዮ ዋላ ንጸላኢ ደርዕዳ እየን። ንጸላኢ ሒዘን ከማርኽኦ ከለዋ ከይርሸን እዩ ዝፈርህ። ቀባጻት እየን እንዳበለ። በዓል ለምለም ዝበሃላ ንፉዓት ሓካይም ኮይነን፣ ሓደስቲ ከለዋ ሓካይም፣ ኣጋር ሓኪም ኮይነን፣ ሳንጣ ኣውጺአን ክፍትሻ፣ ክሕክማ ከለዋ ንብጾተን ተሰውኣ ኣለዋ እንድየን። ክንዲ ብጾትና፣ ኣንቲ ጎልጎል እንዲየ ክነቕርበልኪ እንዳበልናየን፣ ኣብኡ ከላ ምስኡ ተዳጊማ ተሰውኣ ኣለዋ። ኣዝየን ብርቱዓት እየን ኣዋልድና። ኢድ ክሃርመን ኣይፈርሃ፣ ብጻየን ክጸምአን ኣይፈትዋ፣ ስታይ ይኾና። ክሓጽባ ከለዋ፣ ሃቡ እስከ ሓደ ካምቻ ክንመልኣልኩም ኢለን ዝኸዳ እየን። ኣወዳትና ከኣ ብሩኻት፣ እንከባኹቡና። ሳምና፣ ፍርቂ ሳምና እንተመጽያ፣ እዚኣስ ነዋልድና ኢሎም ዝህቡና ዝነበሩ እዮም። ዝኾነ ነገር ከኣኒ ጸገም ዝጸገመና ከኣ ይሕግዙና፣ ይስከሙልና፣ የጸሩልና። ኣብ ኲናት ከኣኒ ይመርሑና፣ ይሕብሩና። ዋላ ንሞራል ክኾነካ ባሬላ ተተሰከምካ፣ ንሞራል ክኾነካ ከዓ ካላሽንካ ኣሕሊፎም ከዓ የብፅሑልካ። ኣዝዮም ናይ ሽዑ ገድሊ ኣነ ክዝክሮ ከለኹ ናይ ብሓቂ እቶም ዝሓለፉ ብፆተይ ክዝክሮም ከለኹ ናይ ብሓቂ እስምዓኒ እዩ ንዓይ። እስምዓኒ እዩ፣ ግን እዚ ፍርያት እዚ ከዓ ኣፍርዮሞ እዮም ከይዶም ዘለዉ። እንተደይሓልፉ ከዓ እዚ ኣይምስተረኽበን፣ ህዝቢ ኤርትራ ኣይምስተዓወተን። ኣነ ጓል ዓዲ ምንታይ ምዃንኩ ኣይፍለጥን። ሓወይ ምሳይ ከሎ ኣይፍለጥን። ስለምንታይ? ኣይንጠያየቕን ኢና። ሕውነት ናይ ሕውነት ጥራይ ኢና። ኤርትራዊ ምዃንካ ጥራይ ኢኻ ትፋለጥ እምበር ወዲ በይ ዓዲ ምዃንካ ኣይትፋለጥን ኢኻ። ጅግንነትካ እሱ እዩ ዕዊትዎ ንህዝባዊ ግንባር። ተኸታተልትና፣ ከምዚ ተጋዳላይት ጥሕሻ ትብሎ ዘላ፣ ኣብቲ ፖለቲካዊ ሸነኽ ናይ ህዝባዊ ግንባር ክትመጽእ እንከለኻ፣ ኣብ ኣተሃናንጻ እቲ ብእኩብ ክትሓስብ ናይ ምኽኣል፣ ኣብ ሓንቲ ቁራዕ በሲልካ፣ ብደረጃ ሃገራውነት ጥራሕ እምበር ብኻልእ እንዳታትን ገለን ዘይነበሮ ቃልሲ ሓቂ እዩ ክዕወት ኢኻ ትብል። ሎሚ ኣብ ዝተፈላለዩ ኩርናዓት ናይ ዓለም፣ ከምቲ ባዕልኹም ትፈልጥዎ ተኸታተልትና፣ ገለገለ ወገናት ሓረጋት እናጸብጸቡ ወገናት ክፈላልዩ ክውዕሉ፣ ንኤርትራ ናብ 44ን ልዕሊኡን ክኸፋፍልዋ ክውዕሉ ብጣዕሚ ዝስምዓካ ነጥብታት ናይ ታሪኽ እዩ። እዚኦም ግን ቁንጣሮ ንዓኹም ዘይውክሉ እዮም። ኤርትራውያን ኣብ ትሕቲ ዝኾነ ይኹን ኩነት ነቲ ዝሓለፈ ምርኩስ ታሪኽ ስለ ትምርኮስዎ ዝጋገ ኤርትራዊ የለን። እዘን ዝጠቐስኮም ግን ቅንጣብ ቁንጣሮታት እዮም። ብዝኾነ ነቲ ናይ ጥሕሻ ነጥብታት ንምድራዕ ኢለ ዘምጻኹ እየ። ናብ ጥሕሻ ክመልሰኩም። ጥሕሻ እንታይ ኢኻ ሓተኪ ሕጂ? እዛ ናይ ደንደን ክብለካ። ክመልሰኪ እየ ናብኣ። ቅድሚያ ግን ክመልሰኪ እንድየ። እዛ ናይ ቮሊቦል። እሳ ክንመጻ ኢና። ካብዚ ኩሉ ዝሓለፍክዮ ጉዕዞ ገድልኺ እቲ ዝመረረ ኲናት ርእየዮ፣ ናይ መስዋእቲ ብጾት እውን ብዙሕ ርእየሉ ትብልዮ ናይ ኲናት ቦታታት ኣበይ ነይሩ? ሕጽር ሕጽር ብዝበለ ክንከይድ። እዋ፣ ሓጺር ሓጺር ኣብ ኩሉ ቦታታት ተኻፊለ እንድየ። ናይ ርእሲ ማህረምቲ ኣጋጢሙኒ ነይሩ፣ ናይ ሒቖ ማህረምቲ ኣጋጢሙኒ ነይሩ፣ ዓቕመይ እዩ። ንመስዋእቲ ዝዕድም ኣይኮነን ነይሩ። ብዝያዳ ግን ነቲ ዝበርትዐ ንዓይ ዝበርትዓኒ ኣብ በዓል ደንደን ተኻፈልክዎ፣ ኣብ በዓል ፋርኔሎ፣ መንጎ ፋርኔሎ፣ እንዳ ካላሽን፣ ናይ ካላሽን፣ ናይ ክስቶ እውን ጽዑቕ እዩ ነይሩ፣ ብርቱዕ እዩ ነይሩ። ናይ መን? እዛ ናይ ናደው፣ ናይ ሰላሕታ ወራር እውን 28 መዓልቲ ካብ ደሃጀምካዮ ክትበልዕ እምበር፣ ካልእ ክትረኽቦ ዘይትኽእል መግብኻ እዩ ነይሩ። ቀረባት ኣይነበረን። ተገታተር እዩ ከዓ ነይሩ፣ ተገታተር እዩ ነይሩ ድፋዓት። እቲ በይነይ ክሓድሮ ከለኹ ነታ ድፋዕሲ ስለ ተገፋፍሐ እዩ ነይሩ እቲ ቦታ ማለት እዩ። ሕጂሲ ምውጣር ነይርዎ እዩ፣ ግፍሒ ነይርዎ እዩ፣ ግን ኣዐዊትና እዩ፣ ቆራጽ እዩ ህዝቢ ኤርትራ። ኣዋልድና ቀባጻት፣ ኣወዳትና ቀባጻት። ኣነ ድየ በይነይ ክኸይድ፣ ኣነ ድየ በይነይ ክወጽእ ዝበሃል ነገር የለን። ኣነ ድየ በይነይ ንኽስታይ ክኸይድ። ሕጂ ዋላ ደኺምካ ውዒልካ፣ ንስኻ ጠፍ ውዒልካ፣ ኣብዚኣ ኣላትካ ስራሕ ተባሂልካ ሕራይ ኢልካ ኢኻ ትኸይድ። ከምኡ ኣይነበረን። ከምዚ ክስታይ ከኣ ተዕጠጥየኻ የለን። ተወጊእኻ ከማን ንድፋዕኻ ንክትምለስ ትርበጽ ኢኻ። ንድፋዕኻ ኸ እንታይ ሕሽካ ሎም ክትከይድ ካብ ዓራርብ ካብ ዓምበርበር ክትመጽእ ከለኻ? እንዳ ቁጠባ ከይድካ ለሚንካ ክዳን ኢኻ ሕሽካ ሎም ትኸይድ። ንብጾትካ። ንብጾትካ። ካልእ ግን ሳምና። ምሳ እንታይ ደልየ? ብዙሕ ናይ መስዋእቲ ብጾት ዝርኣኽሉ፣ ካብቲ ዝተሳተፍክዮ ብዙሕ ውግኣት፣ ካብኡ ናብኡ ኩሉ ምረት እንድዩ፣ ኩሉ መስዋእቲ እዩ፣ ግን ካብኡ ናብኡስ ብዙሓት ብጾት መስዋእቲ ዝርኣኽሉ ቦታታት ኣበይ ነይሩ? ዓጎምበስ እዛ ቮሊቦል ርእየላ። ኣብ ሓዳሰይ ምጽእ ምስ በልኩ። ሓዳስ ቮሊቦል ምሳይ ነበሩ ከዓ ክልተ ንፉዓት ደቂ፣ ሓደ ተሃደሰ ወልደገርግሽ፣ ሓደ ከኣኒ ዳንኤል ተኪኤ። ክልቲኦም ምሳይ ተወዚዖም ንፉዓት እዮም፣ ብርቱዓት እዮም። ተሃደሰ እኳ ክራር ይኽእል ነይሩ እዩ፣ ግን መድፋዕ ጅብሬን እዮም ነይሮም። ብፍላይ እዛ ናይ ቮሊቦል፣ ናይ ቮሊቦልሲ ኣነ ዋላ ኣብ ሓሙሽተ ኮይነ ይቋጻጸራ፣ ቅድሚኣ እውን መስርዕና ተሃሲና ስለ ዝወጻእና፣ ካብ ቡምባ ተፈንጂራና ስለ ዝነበረት፣ ኣብ ገዛ ማልቱስን ተስፉን ዝተሰውኡና፣ በዓል ጸጋ፣ በዓል የሩሳሌም ሰይቲ ውጭ ዝተሰውኣና፣ ኣነ ከቢድ እዩ። ንመጀመርታ መስዋእቲ ስለ ዝርኤኹ ሽዑ ነቢዐሉ እየ፣ ደም ሓሪኤሉ እየ ንሱ። ኣበይ እዚ? ኣብ በዓል ኩባንያ፣ ኣብ ኩባንያ። ካብ ኩባንያ ኢና ንሓሙሽተ ሰጊርና ንእግሪ ደንደን ናይ ሳርፈር ንቮሊቦል ሰጊርና ማለት እዩ። ካብ ቮሊቦል ሰጊርና ንስግራ ማለት እዩ። ድሕሪኡ ዝተሳተፍክዮ ኸ ብዙሕ ዝርኣኽዮ ሕጂ ንሳ ናይ መስዋእቲ ኩነታት? ብፍላይ እታ ናይ ቮሊቦል ጋዝ ተጠቒመን እየን። ሰብ ዝተኻደመና ድፋዕ ወሪዶም ነይሮም ካድር ዝነበሩ በዓል በረኸት ተኽላይ፣ በዓል ወዲ ቀሺ በይን ካድር ነይሮም ዝመፁ ሩባ ውዒሎም ክመፁ ከለዉ ስጋዕ ጋዝ ተጠቒመን እየን ንሰን። ጋዝ ተጠቒመን ሓዝ ክሕዝ ነይሩ ብኳሌታ፣ ኸናሌና ብጋዝ ተለኲታ። ሃየ ብጾት ንዘክሮም፣ ምእንቲ ሓርነት ህይወቶም ከፊሎም ዝበልዋ ሽዓ እያ። እታ ከባድ ውግእ ዝሓለፈት ንሳ ኸኣ ከባድ እያ። መንብዒ ጋዝ ተጠቒመን፣ ግመ ባህርያዊ ግመ ተጠቒመን፣ ብመውዓሊና እየን መጺአን። ብትሕቴና ከውሕን ጎቦን እዩ። ብመውዓሊ እየን መጺአን። ብእተው ብኮ ረኺበን። መፂኦም። ኦፍ ዝኸዱ ነይሮምና፣ ርባ ዝወረዱ ክዳን ክሓፅቡ ዝኸዱ ነይሮምና። ናባና ክመፁ ከለዉ እዮም በዓል በረኸት ተሰዊኦም፣ በዓል ወዲ ቀሺ በይን ቀዳሞት ተጋደልቲ ካድር ዝነበሩ፣ ካብ ካድር መፂኦም ኣብኣ ኣትዮም ማለት እዩ፣ ተሰዊኦም። ከቢድ እዩ። ኣብ ፈለማ ግዜ መስዋእቲ ክርኢ ከለኹ ናይ ብሓቂ ግን ጨክነካ ደኣ እምበር ኣነ ናይ ፈለማ እየ ሳሪኦ እያ እታ መስዋእቲ። ኣብቲ እዋንቲ። እወ፣ ለምለም እዛ ፍሮይን ሴንቱ ሰይቲ ማውእል ሰይቲ ሓው ንእስያስ ኮይና ኣላ። መዋእል ሽሙ። ምሳይ እያ ተሰሊፋ፣ ኣታ ንዓይ ባ ቀድሙ ንዓይ ሓክሙ ኢላ። ኣቲ ፍሮይን ስቕ በሊ፣ ካባኺ ዝጎድል ኣለዉ ኢላ። ሽዓ ሓዳስ እየ ነይረ፣ ክዳነይ ከማን ኣይጸበበን። ናይ ብሓቂ ግን ኣስካሕኪሕኒ እዩ። በዓልቲ ቤቱ ንመዋእል ድያ? ንመዋእል። ሕክምና ምስ ከደት፣ እንዳ ብርጌድ ምስ ከደት፣ መዋእል ካብኡ ጸኒሖም፣ ብኣ ተዛሚዶም፣ ብኣ ተመሪዖም ማለት እዩ። ካልእ ግን፣ ዓንተወይ እዛ ናይ ደንደን ከኣ፣ እዛ ናይ ናደው ከኣ ተስካሕክሓኒ፣ ብፍላይ እዛ ናይ ጨጓር ታባ ንቕጽላ ነበርና፣ ካብ ዓጎምበሳ ንየማናይ ነበርና፣ ናይ ራሕባብ ነበርና። እዋ። ስጋዕ ካብቲ ጎልጎል ውረዱ ምስ በልና፣ በዓል ሸቃ ምስ ተሃረሙ፣ ውረዱ ምስ በልና፣ ስላስ ገብረሂወት፣ መሓሪ ቀለታ፣ ብሓንሳእ ተሰውኡላ ከኣ፣ ምጥዓም ኣብያ ናብ ሓንቲ ጉድጓድ ዝቐበርናዮም ነይሮም። ካብኣ ምስ ከድና ኣብታ ዝባን ኢና ሕጂ ኢደይ ዝውጋእ እዚኣ። ከባድ ከኣ እሳ ነይራ፣ ብዙሓት ተሰዊኦም እዮም። ኣብ ጎልጎል ስለ ዝኾነት ሓስያና እያ ቁሩብ። ኣበይ ቦታ እዚኣ? እዛ ናይ ራሕባብ፣ ራሕባብ ኣብዚኣ ናይ ራሕባብ። ረባ፣ እዛ ናይ በዚ ናይ በዓል ክስታይ ዘላ፣ ናይ በዓል ደብረ ሲና ካብ ዓጎምበሳ ተኣሳሲራ ዘላ፣ ናይ መስሓል ንጸገማይ ወገን ጨጓር ታባ ዝነበረት። ጽቡቕ፣ ተጋዳሊት ኣብርሀት ጥሕሻ። ዓንተወይሲ ኣብቲ ሞተውታ ኢልክና፣ ንቃልሲ ንሓርነት ክስለፍ ዝደረኸኒ ዋና ረቋሒ ግፍዕታት ጸላእቲ ኣብ ልዕሊ ህዝብና ይርኢ ስለ ዝነበርኩ፣ ቅንጸላ መንቋሕቲ ርእየ ወፂአ ናብቲ ቃልሲ ኢልክና። ካልእ ግን ገለ ገለ ሰባት እንታይ ይብሉ? ኣብርሀትሲ ቅድሚ ምስላፋ እቶም ኣብ ሰሜናዊ ባሕሪ ዝንቀሳቐሱ ዝነበሩ ካብቶም ቀንዲ መሪሕነታት ኣብ ደንቤኦም ይመላለሱ ነይሮም። እሱ ደኣ ከይከውን መንቋቋሕታ ናይ ቃልሲ ኣሕዲርላ ትብሉ። እቶም ኣብ ደንቤኹም ዝመላለሱ ዝነበሩ ድማ ውሑዳት ጉጅለ ድሕሪ ምፍላይ ህዝባዊ ሓይልታት፣ በዓል ናይ ሕጂ ክቡር ፕረዚደንት ሃገረ ኤርትራ ተጋዳላይ ኢሳያስ ኣፈወርቂ ኣብ ደንቤኹም መፂኡ፣ ብርኩታ ድዩ ገለ ወስድ ምጎቡ ነይሮም። ካብኡ ዝኸውን እቲ ቃልሲ? እወ። ሕጂ ኢሳያስ ኣፈወርቂ ምስቶም ሸውዓተ ከሎ እወ። ንዓይ ምዕባየይ ብርሃነ ሓወይ እዩ ነይሩ። ብርሃነ ሓወይ ሕጂ ካባይ ብዕድመ ፍልልይ ኣለና፣ ምስኡ ናይ 4 ዓመት ኣለና። እወ። ሕጂ ኣብ ደንቤና ክመፁ ከለዉ ብላዕላይ ሳብሪ ሰግ እዮም ዝመፁ። ሓንሳእ ብደቡቕ መፁ፣ ሓንሳእ ብላዕላይ ሳብሪ ሰግ ብርእሲ ዓዲ ገይሮም መፁ። ሕጂ ኣብ ሰሜናዊ ባሕሪ። ኣብ ሰሜናዊ ባሕሪ እዩ። እታ ቦታ ደንበ ከኣኒ፣ ብርኽ ኢላ ኮይና ካብቲ ናይ፣ እንታይ ሽምኡ፣ ክስታይ እያ ነይራ። ሕጂ ንሶም ቁሩብ ናይ መብጥዕ ዝበሃል ገረብ ኣለዎ፣ እሾ፣ ዲ ኣሻ ኮሎስ ዱር ዝኾነ ካብኣ እዮም ዝወፁ እሞ ሕሹኽ ሹኽ ሕሹኽ ሹኽ ዝሰምዕ ኣነ ደንበ ሕለፊ ይበሃል። ኣብቲ ጫካ ማለት እዩ። እወ፣ ጫካ። እዋይ፣ ገለ ሰሚዐ ኢለ ይሃድም በቲ ቁልቁል። ምስ ሃደምኩ እቶም ምሳይ ዝነበሩ ግራት ድሕሉ፣ ገለ ድሕሉ ኣብ ደንቤና እዮም ዝሓድሩ። ገለ ርኢ ኣብርሀት ኢሎም ሕጂ ናባይ ይመፁ። እዋ፣ ሽዑ ምሸት ኢሳያስ ክወርድ ክምስሑ ክበልዑ ክድረሩ ከለዉ፣ ብርሃነ ዕያውትኻ በል፣ ሕዘን ሕጂ ኸኣ ከይጸድፋ እዮም ዝብልዎ። ዕያውትኻ ሕጂ ኸኣ ከይጸድፋ ሕዘን። እንታይ እዩ ትርጉሙ? ማለትስ ዕያውትኻሲ እቶም ደቅኻ እዞም ዓንተይ ዝሃደሙስ ሕጂ ኸኣ ከይሃድሙ ከይጸድፉ። ጸድፊ እያ እታ ቦታ፣ ደንበ ጥርዚ እያ ትበሃል። ጥርዚ ስለ ዝኾነስ ደንበ ጥርዚ እያ ትበሃል። ካብ ሳብሰግስ እግራ እያ። ሕጂ ብርሃነ እንታይ እዩ ዝገብር? ነተን ኣሓና ኣሰሮም ንኸይረአ ኣብሊዑ ኣስትዩ ጸብኦም ብርኩታ ለግዖም ምስ ኣብልዖም ኣብ ጭረአን ሰራው እዩ ዝኣስረለን። ነተን ከብቲ። ነተን ከብቲ። ርጋጾም ክድምስስኦ። ነቶም መሪሕነት በዓል ወዲ ኣፈወርቂ ከይረአ። እወ፣ ከይረአ። ከም ዝሓደሩ ከይረአ። ብርሃነ ሓውካ ሕጂ በይ ኣሎ? ኣሎ ብዓዲ። ነብር ኣሎ ብህይወት? ኣሎ፣ ተጋዲሉ እዩ። ሕጂ ምስዞም ተጣየሱ ስታይ ኮይኑ እዩ ዘሎ። ድሕረይ እውን እሱ ወፂኡ እዩ ማለት እዩ። ፈሊጠ እንጥር ኣንጥር ዘብለኪ ዘለኹ ብዙሓት ሕቶታት ስለ ዘለዋኒ፣ ካብዚ ኩሉ ጉዕዞ ገድልኺ ኣብቲ መሪርን ፈታን ሕጂ ኣነስ ክኸዱ ከለዉ ዕጥቆም ዓጢቖም ኣብቲ ሩባ ይኸይድ፣ ኣብቲ ሳግላ ይስሕበኒ ነይሩ። እሶም ዕጥቆም ተቃልሶም። ከምዚ ከምዚ ክብሉ ከለዉ ነፀላይ ጠውየ ድየ፣ ከምዚ ገይረ ዓፂፈ ድየ፣ ከምዚ ገይረ ብገመድ ኣሲረ ድየ፣ ከምዚ ገይረ ይኸይድ። በዓል መን እዮም ዝስሕቡኺ ነይሮም? እቶም ሓደ ክልተ ደሓር እየ፣ እቲ በጀካ ኢሳያስ ምስ ወሰኸ፣ ምስ በዝሑ፣ እዋ። ምስ በዝሑ ክጓዓዙ ከለዉ፣ ንርእሲ ዓዲ ንደቡቕ ክኸዱ ከለዉ፣ ወይ ከምዚኦም ምስ መኣስ ኢና ንኸውን? ንዓይስ ደይ ውድባ ንሓፋሽ ውድባት እየ ትብል፣ ኣይተወደብኩን፣ ንእሽተይ ስለ ኮንኩ። ካብኡ ሽዐይ ንሓወይ ጽውዕዎ፣ ብድሆ ማለት እዩ። ሕጂ ንሓወይ ብድሆ ኢሎም ጽውዕዎ ነይሮም፣ ንምንኣሰይ ንሓጎስ፣ ንዕኡ ንብርሃነ፣ ኣነ እየ ዝኸይድ ቅያር ኢለ ሽዕ ባዕለይ ከይደ። ብኸምኣ ተሰሊፍኪ? ክምለስ ኣይደልን እየ፣ ክኸይድ እየ ኢለ እየ። ካልእ ምሳ ተጋዳሊት ኣብርሀት፣ ኣብዚ ኩሉ ዝተሳተፍኪ ውግኣት ክንደይ ግዜ ተወጊእኺ ኣለኺ? ናይ ርእሲ መውጋእቲ ከም ዝነበረኪ፣ ክሳብ ሕጂ ዘይወጸ ስከጆ ከም ዘለኪ እውን ሰሚዐ ኣለኹ። እስኪ ክንደይ ግዜ ተወጊእኺ? ካባኺ ክንረኽቦ። ኣነ ናይ ርእሰይ፣ ሒቖይ፣ እዛ ጸጋመይቲ ኢደይ፣ የማነይቲ ኢደይ፣ ኩለን ተሃሪመን እየን፣ በብመዓልተን ተሃሪመን እየን። ከምዚ እዩ፣ ሱፍ እዩ፣ ሽቁጥ እዩ። ኣትዩ ዝወጸ እዩ እቲ ጥይት። ተኸታተልትና ክሳብ ሕጂ እቲ በሰላ መውጋእቲ እውን ንሪኦ ኣለና ኣብ ኢዳ ዘሎ። ሕራይ ክትቅጽሊ። ብናይ ርእሰይ መሃረምቲ እዝነይ እውን ጸሚመ ነይረ እየ። ሕማቕ ሽግር ኣጋጢሙኒ እዩ። ዋላ ስጋዕ ኣብ ድኾት ክተኾትኩ ረኽሲ በርቲዑኒ ነይሩ። ስጋዕ እዚ ሕጂ እውን ረኽሲ ኣለኒ። ክሳብ ሕጂስ? ስጋብ ሕጂ ረኽሲ ኣለኒ። እዚ ኣብ ፈንጋስ ተቐይሩ እዩ እዚ ረኽሲ እዚ እዮም ዝብሉ እዞም ሓካይም። ብሰንኪ መሃረምቲ ርእሳ ኢሉ ዋላ ስጋዕ ዶክተር በረኸት ሓቲቱለይ ነይሩ። ስጋዕ ናብ ሰብኣዊ ድሕነት ናብዚ ናይ ኤክስፖ ከይደ ነይረ፣ ተጣይሰ እየ። ብዓብዩ እቲ ዕላማ ተዓዊቱ። ዕላማ ተዓዊቱ። ኤርትራ ሓንሳብን ንሓዋሩን ሓራ ኮይና፣ ጻማ እቲ ኩሉ ገድላዊ እዚኣ ሂበካ ተመክሮኹም ድማ እዚ ንሪኦ ዘለና ሰላምን መስተርሆትን ፈይዱ ማለት እዩ። ብዝኾነ ኣብዚ ሕጂ እዋን ኣደ ክንደይ ውሉዳት ኣለኺ? ድሕሪ እቲ ኩሉ ጉዕዞ ገድሊ ሓሊፉ ናጽነት ኮይኑ፣ ኣብዚ ሕጂ እዋን ኣደ ክንደይ ኣለኺ? እወ፣ ድሕሪ ናደው ምድምሳስ ምርብራብ እዚ ናይ ዓጎምበሳ ግንባራት መስሓሊት ሒዝናዮ ከለና፣ ንዕረፍቲ ኢልና ከይድና፣ ጥንስቲ ኮይነ። እቲ መርዓዊ ዶ ትጸንሒ ምሰልኒ፣ ዋይ፣ ኣብ ዝምድና ከሎ ሰብ እዮም፣ ዝምድና ከሎ ከምዚ ኮይኖም ክበሃል፣ ክምርዖ እየ ኢለዮም። ናይ 7 ወርሕን 2 ቅነን እዋጋእ ነይረ። ንዓንደ ውግእ ጸይረ ምስ ወረድኩ፣ ክሳብ 7 ወርሕን 2 ቅነን ኣብ ቅድመ ግንባር ኣብ ድፋዕ ነይርኪ? እወ፣ እዋጋእ ነይረ። ኣብ ዓጎምበሳ ነይረ። መን ጸኒሕኒ መራሕ በጠለኒ? እዚ ሕጂ ተሰውአ ሃይለ በራኺ። በራኺ ወዲ ሃይለ። በራኺ ናይ ፖሊስ ነበረ፣ ሕጂ ተሰውአ። በራኺ ሃይለ። ሕጂ ብሕማም ተሰውአ፣ እወ። ሕጂ እሱ መራሕ በጠለኒ ጸኒሑ። ጥሒሻ ወሪዳ ድያ ኢልዎ። እወ፣ ወሪዳ። ትረፍ ይብለኒ። ኣይተርፍን። ውግእ ሒዘ ወሪደ ክኸይድ እየ። ቦርሳኺ መጺኡ፣ ሳንጣኺ መጺኡ ክትወርዲ ኢኺ። ኣይወርድን እየ። እንዳበጠለኒ ሕክምና እዩ ነይሩ። እዚ ወዲ ቀሺ ዝበልኩኻ ኣሎ ሓኪም። እቲ በዓል ጸጋይ እኳ እንድዒ ኣለዉ ድዮም የለውን፣ በዓል ተኽለ ኣይፈለጥኩን። ሓካይም ናይ በጠለኒ ዝነበሩ። ሰጥ በል ተጠንቀቕ፣ ሕራይ፣ ሰጥ በጥ ክብል እየ፣ ልቢ ከብደይ ክህረም እሞ ክሞተለይ እቲ ቆልዓ ኢለ እየ ማለት እዩ። ተሲ፣ ተሲ፣ ተሲ ይብል ሽዑ ተጻሪፉኒ፣ ካብኣ ከይደ። ቡምባ ነይራ፣ ኣርብጂ፣ ከምዚ ኣርብጂ ዝመስላሲ ቡምባታትሲ፣ ሓንቲ ሕጽር ዝበለት፣ ሓንቲ ከኣ ነዋሕቲ፣ እዚአን ዘይፈልጠን ጥይት ደኣ እንታይ መጺአን ኢለ ዝዓከሰ ነይረ። ክሪአን ኢለ መሸ ኣላፋቻ ከይደ ኣብታ ክስታይ ከይደ ማለት እዩ። ኣብኡ ነይራ ከምዚ ዱማ ትመስል። ኣቲ እንታይ ክትገብሮ ኢልኪ ነዚ ዝዓከሰ ክርእዮ? እንታይ ክትርኢ ኢሉ? ተመለስ እስከ ዓይነይ ትርኣይ ኢሉ ወዲ ሃይለ። ካብኣ ተመሊሸ፣ ኣብታ ሕክምና በጠሉ ተመሊሸ፣ ካብኣ ሽዑ መርዓ ይብሉና። መርዓ ኮይኑ፣ ናይ 8 ወርሒ ኮይኑ ጥንሲ፣ መርዓ ንናቕፋ ይወርድ። ናቕፋ ምስ ወረድኩ ሽዑ ደመይ ዜሮ ጸንሕ፣ ደይብለይ። እዛ ሰብ እዚኣ ተመሪዓ ድያ? እወ፣ ኣብ ክትእለየሉ ትኽእል ቦታ ትኺድ። ሕጽኖት ኣየድልያ፣ ገለ የድልያ። ትኺድ ኢሎምና። ሄሞግሎቢን ኣምጺእኺ? እወ፣ 53 ጽምዲ ኢና ተመሪዕና፣ እንዳ ከቢድ ብረት። 53 ጽምዲ። ተኸታተልትና፣ 53 ጽምዲ። ሰውራዊ ልምዲ ብጣዕሚ ዘሐብን ስነ ምግባር ዝነበረ እዩ። ሕራይ ትቅጽሊ። ሕጂ ናይ ኣይሰኣልኒ እየ ምስ በልክዎም፣ ምስ ኣበኽዎም፣ ተኽሊ ዳሞ፣ ጀንጎረን፣ ናይ እዘን ናይ ባጽዕ ተሰውኣ እዘን ታንክታት፣ ወረደ ምስ መንግስ፣ ተኽሉ ዳሞ ተሰውኡ። ንዕማ ንዒ ባዕልና ንከድነኪ ኢና ኢሎም፣ ነዛ ጉልፎ ናይ ተኽሉ ማንጁስ፣ ናይ ተኽለ ማንጁስ፣ ናይ ተኽሊ ዳሞ። ተኽሊ ዳሞ ከጥፍኣ ኣይደልን እየ። ጥንስቲ እየ፣ ሰፋሕ ኢለ ኣለኹ ከብደይ። እዛ ንሪኣ ዘለና። እዚኣ ናይ 8 ወርሒ ጥንሲ ሒዘ ሰፋሕ ኢለ ኣለኹ እዚኣ። ተኽለ ዳሞ ብምንታይ ክዘኪርክዮ ኣብዚ? እዛ ጃኬቱ ስለ ዝሃበኒ፣ ስለ ዝኸደነኒ። እዛ ጌርክያ ዘለኺ ጃኬት ሲ? ናይ ተኽለ ዳሞ እያ። ናይ ተኽለ ዳሞ። ኣብ ከብደይ ኣብ ስርሒት ፈንቅል ተሰውአ፣ ኣብ ስጋለት ቀጣን። ኣብ ስጋለት ተሰውአ። እዝክሮ። ምሳኺ ዘሎ በዓል ቤትኪ? እወ፣ በዓል ቤተይ እዩ። መን ስሙ? ሙሴ ወዲ ቀሺ። ተኸታተልትና ረኣይዋ። ክሳብ 7 ወርሕን 2 ቅነን ኣብ ቅድመ ግንባር ትረጋረግ ነይራ ጥንስቲ እንዳሃለወት ከም ዝገለጸትልና። ብዝኾነ ኣብዚ ሕጂ እዋን ኣደ ክንደይ ውሉዳት ኣለኺ? ኣደ ሓሙሽተ፣ ሰለስተ ወዳት ኣለዉኒ፣ ክልተ ኣዋልድ ኣለዋኒ። ኦ፣ ኣዝዩ ዘሐብን ነገር ተኸታተልትና። ኣርባዕተ ወሊደ። ካብታ ሽዓ ተጠንሰት ከኣ ወይኒ ከኣ ሒዘያ መጺአ። ወይኒ እየ ዝብላ፣ ናይ ስውእቲ ናይ ባጽዕ ተሰውአት። ወይንኡ በልያ ኢሎምኒ፣ ወይኒ እየ ዝብላ ኢለዮም። ፍረ ወይኒ ኢሎማ። ፍረ ወይኒ ኢሎማ ንዓ። ፍረ ጥራይ ወሲኾማ እምበር፣ እሳ እያ። ኣይጸላእክዋን። ኣዝዩ ጽቡቕ ነገር እዩ ተኸታተልትና። እቲ ምስ ግዜና ነጓያ ዘለና ንተጋዳሊት ጥሕሻ። ሕጂ ምስ ግዜና እውን ኣብ ምዝዛም ክንከይድ፣ ኣብርሀት ጥሕሻ፣ ኣብ መወዳእታ እሞ በዚ ኣጋጣሚ እዚ እንታይ ክትብሊ ትደሊ? ምስቲ ኩሉ ናይ ጅግንነት ናይቶም ስውኣት እንዳዘከርኪ፣ ዝሓለፍክዮ ጉዕዞ ታሪኽ እንዳዘከርኪ፣ ጽሙቕ ቢልኪ ነዚ ወለዶ እዚስ ካብዚ ሕሉፍ ታሪኽ እንታይ እዩ ክመሃር ኣለዎ ኢልኪ መልእኽቲ ተመሓላልፊ? ኣሕጽር ቢልኪ። እወ፣ በዓል ግርማይ መንግስ መራሕ ሓይሊ፣ በዓል ድርብ፣ በዓል ወዲ ታረቄ፣ በዓል ወዲ ኣንግሽ በርሄ ተሰውኡ ኣብ ሳክት ጉዕዞ ኣይኮነን ተሰዊኡ። ደምኩም፣ ዓጽምኹምን ደምኩምን ንህዝቢ ኤርትራ ሓራ ዘውጽእ እዩ። ስጋዕ ሕጂ ከኣ እቲ ቃልስኹም እንዳበርትዐ እዩ ዝኸይድ ዘሎ። ወለዶኹም ከኣ ኣይሃሰሰን። ታሪኽኩም ኣይሃሰሰን። ኣጆኩም ኩልኹም ሕድሪ ተሰከምቲ ኢና ስጋዕ ዘለና። ንኤርትራ ትንክፍሲ ወይሉ እየ ዝብል ኣነ። ንኤርትራ ትንክፍ ወይሉ። ናይ ብሓቂ ኣዝዩ ረዚን መልእኽቲ ክመሓላልፍኪ በዚ ኣጋጣሚ እዚ ተጋዳሊት ኣብርሀት ተስፋይ ዘራጽዮን ማለት ጥሕሻ፣ ምስም ኩሎም ተኸታተልትና ድማ ኣዚና ነመስግን። ሕሉፍ ገድላዊ ተመኩሮኺ ንወለዶ ሎሚ ብዝተርፍ ኣዝዩ ረዚን መልእኽቲኺ ኣመሓላሊፍኪ፣ ደጊምና ደጋጊምና ብስም ኩሎም ተኸታተልትና ነመስግነኪ። እምበኣርከ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ምስ ተጋዳሊት ኣብርሀት ተስፋይ ዘራጽዮን ማለት ጥሕሻ ዝጸንሐ ሰፊሕ ዕላል ኣብ ገድላዊ ተመኩሮኣ ዘተኮረ ንሕጂ በዚ ዛዚምና ኣለና። ተኸታተልትና ድማ ስለ ምክትታልኩም ከምቲ ወትሩ ኣዚና ነመስግነኩም። ሸር፣ ላይክ፣ ሳብስክራይብ ምባል ነዚ መደብ እዚ እውን ኣይትረስዑ። ምሳኻትኩም ዝጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤል ኪዳነ፣ ከምኡ ድማ ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን ኢና። ክሳብ ኣብ ዝቕጽል እዋን ብኻልእ ተመሳሳሊ ትሕዝቶ እንራኸብ፣ ኣብ ዘዘለናዮ ሰላም ዝሰፈኖ ቅነ ንኹልና። ተኸታተልቲ ደቂ ኤረይ ኣዚና ኢና ነመስግነኩም። ኤርትራና ወትሩ ንቕድሚት ትመርሽ። ዓወት ንሓፋሽ።